እንዳማት ካምና ይጋሮ ይጋሮ ሱሱናኒ ራዮ ዝኸሮ ንባሮ ሰላም ተኸታተልቲ ናይዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሩ ትምኒትናን ባህግናን እዩ ሎሞ እውን ከም ወትሩ ኣገዳስን ዋናውን ቀልጢፉ ዝቀያየር ዘሎ ፖለቲካ ናይ ዞባናን ናይ ከባቢናን ከምኡ ድማ ንእሽተይ ክፋል ናይ ዓለምን ክንትንክፍ ክንፍትን ኢና ክሳብ መወዳእታ ናይዚ መደብ ምሳና ክፀንሑ ብኽብሪ ንዕድመኩም ናይ ሎማ ኣርእስቲ መቸም ዞባና ከም መዓልትና መዓልቲ ትማሊ ሕማቕ ነይሩ እንድሕር ኢልካ ሎሚ ዝገደደ ኮይኑ ይፀንሓካ ናበይ ገፁ እዩ ዝኸይድ ዘሎ እዚ ከባቢ ንምፍላጡ ንምግምጋሙ ዝኸበደ እዩ ምክንያቱ ኣብ መንጎ ስዑድያን ኢማራትን ዝኸየድ ዘሎ ኩነታት ራእሲ ማንም ክግምቶ ዝኽእል ከምዚ ደረጃ ክበፅሑ ሓንቲ ቪድዮ ቅድሚ ሓደ መዓልቲ ኣቐዲመ ዝገበርኳ ቪድዮ ኣብ ሓደገኛ ክፋል በፂሑ ኣሎ ኢለ እንተነይረ ናብ ዝገደደ ከይዱ ድማ ይፀንሕ መጀመርያ በዚ እስከ ንጀምር what's going on. The Saudi-led coalition in Yemen has launched several airstrikes targeting southern separatists in the province of Hadramaut. It comes hours after the governor of Hadramaut announced an operation to reclaim military positions seized by the separatist Southern Transitional Council last month. Charles Stratford reports. Saudi-led coalition airstrikes target separatist fighter positions in southern Yemen. It came shortly after a military operation was announced by the Saudi-backed governor of Hadramaut province to retake positions seized by southern separatists. كم رياض لنا انتهي زكاية زلو اندحري لكم سعود عرب اتي بإمارات تدقف STC تباهي لزفلات اتوغ من الشا نسو بزح من قسقاسات كقبر سلس انحي نتناي السعودية اي مسمر يخون مدن قطاتات دما كرقاقس سلس فتنن زحاتو تطون كمال سلس زي فتنة وتهدرها وسقم توسيدات له خمسة لا يزن الجرزلو سلازي تعطوا جل مس السعودية زلو أبز حلفة بوحدو أول حصرت قلت بزع بوتات تبي مرازة الجفيس بزع بوتات يمن تقص تصير خمسة نبرة يذكر سلازي تبي السعودية زد الجف حيلي بوتات خسرت أنا هيو الجزء سعود عرب متيا بحي بنفرت متيا نت علامات النهرمت نتبي نسات الجفعتو ሽፋን ናሃበትሉ ብዙሕ ቦታታት ክቋዓፀር ክኢልሎ እቶም ናይ ኢማራት ዝድግፎም ሓይልታት ድማ ተፀርጊፎም ካብቲ ቦታ ክወፁን ሓደ ዓብይ ወታደራዊ ማዓስከር ናቶም ድማ ናብ ሰዩን ዝበሃል ከተማ እውን ገዲፎም ከም ዝወፁን እቶም ብስዑድያ ዝድገፉ ሓይልታት ተቆፃፂሮም ከም ዘለዉ እዩ ዝንገር ዘሎ እዚ ንሪኦ ዘለና ስእልታት ኣዝዩ ከቢድ ስእልታት እዩ ዋላ እኳ እቲ ኣብ ልዕሊ ሰብ ዝግበር ዘሎ ቅትለት ድሩት እንተኾነ ምክንያቱ ካልኩሌትድ መጥቃዕቲ እያ ትገብር ዘላ ስዑዲ እቲ ዕላማታት ናይቲ ዕጡቕ ጉጅለ ጥራይ ትሃርም ዘላ ብመንፅር ድማ ንክሓድም እያ ትገብሮ ዘላ ይሃድምዮም ዘለው እዚ ውፅኢት እዚ ኩሉ ነገር ድማ ብመንገዲ ዲፕሎማሲ መንገዲ እቲ ዓዲ እውን ተተሓሓዞ ኣላ ንኣብነት ኣመሓዳሪ ናይቲ ሃይድራማት ዝበሃል ዞባ ዝተዛረቦ ስምዕዎ እዚ መጥቃዕቲ ዝግበር ዘሎ ስለምንታይ ምዃኑ This operation does not target any political or social component, does not target civilians, and does not affect the lives of citizens or their interests in any way. This operation is not a declaration of war, nor an attempt at escalation. These are military vehicles with Yemen's National Shield Forces.
ስለዚህ እዚ ትሪእዎ ዘለኹም ዛ ማሕዳር እንታይ ብልፀን እዩ እዚ ዝግበር ዘሎ መጥቃዕቲ ኣብ ልዕሊ ሲቪላውያን ይኹን ኣብ ልዕሊ ዜጋታት ኣብ ልዕሊ ፖለቲካውያን ሓይልታት ዝኾነ ይኹን ስጉምቲ ንወስድ ኣለና ንወስዶ ዘለና ስጉምቲ ብንጹር ኣብ ልዕሊ እቶም ዕጡቃት ወታደራውያን ሓይልታት ዝግበር ዘሎ መጥቃዕቲ እዩ ስለዚ ንሲቪላውያን ይኹን ዝኾነ ይኹን ስጋት ክስምዓኩም ኣይንደሊና ዝብል ዓይነት መልእኽቲ ኢና ንርኢ ዘለና but this is not going to be easy ምክንያቱ እቲ ብኢማራት ዝድገፍ ዘሎ ሓይሊ ኢማራት ለንቀነ እዛ 26 ካብ ትጅምር ጥራይ እውን ኣይተዓሞምን ኣሎ ዳርጋ መወዳእታ ናይ 25 ዝጀመረ እንድዩ ኣብዚ ሕጂ ግን ኣይተዓሞምን ኣሎ ምክንያቱ ኣብ ሱዳን ክንርኢና ኣብ የመን ክንርኢና ኣብ ብዙሕ ቦታታት ሽግር ዝገጥማ ዘሎ ኢማራት ኣብ ብዙሕ ቦታታት ሽግር ይገጥማ ኣሎ ምክንያቱ ካልኦት ሓይልታት ብዝደቀስዎን ብዘይምንቀሳቐስዎ ዝነበሩ ምክንያት ተጠቒማ ከም ድሌታ ተስፋሕፈ ፀኒሓ ሕጂ ግን እቲ ንነዊሕ እዋን ክሰርሓሉ ፀንሐት ኩነታት ካብ ግዜ ናብ ግዜ የንቆልቁል ከም ዘሎ እዩ ዝንገር እዚኦም ከም ትሪኦም ዘለኹም እቶም ሰራዊት እዮም ብጣዕሚ እዚ ናይቲ ብኢማራት ዝድገፍ እዩ እዚ ምዕቡል ኮንቮይ ሒዙ ዘን ምዕቡላት መኻይን ሒዙ ዝነበረ እዩ እናሃደመ ከሎ እዩ ዝረአ ዘሎ ናይ ብሓቂ ኣብዚ ከረየኩም ኣይክልኒ ሕማቕ ኩናት ከም ዝካየድ ዘሎ እዮም ዝንእዘር እዩ እቲ ኩነታት እውን ክብድ ዝበለ ኩነታት ምዃኑ እዩ ዝንገር ዘሎ እስከ ንእሽተይ ክሓቶ ከሎ ነቲ ኣብ ባይታ ዝነበረ ጋዜጠኛ ክንሰምዖ Let's go to Yemen now, and journalist Yusuf Mauri is live for us from Sana'a. This is a very serious escalation. Do you think that the forces will be able to rout the STC, or is this going to be a long, protracted fight? ሕጂ እቲ ስዑድያ ትገብሮ ብዙሕ ግዜ ምስተውዓሉን ዘልዮ ስዑድያ በቋራጭ ዓወት ትደላ ዓይነት ሃገር እያ ከም ኢማራት ኣይኮነትን ኢማራት ኣብ ባይታ ኮፍ ኢላ ግዜ ወሲዳ ንኩሉ እንተታት ካልኩሌት እናገበረት ብዋጋ ናይ ካልኦት ብርግፅ ግን ኣብ ባይታ ኮፍ ኢላ ነቲ ኩነታት ተዓልምን ዝተፈላለየ ዓይነት ፖለቲካን ገንዘብ ኢንቨስት ገይራ ድማ ንዝተፈላለዩ ሓይልታት ኣብ ጎና ከተሰልፍ ትፍትን ኣብ ባይታ መፂኣ ክትሰርሕ ትኽእል ሃገር እያ ስዑድያ በንፃሩ ዋላ እውን ኣብቲ ዝሓለፈ ኩሉ ግዜ ብነፈርቲ መፂኻ ህርም ኣቢልካ ክፍታሕ ዝኽእል ፀገም ክመስሎም ይኽእል እዩ ምናልባት ስዑድያ ኣብ ዝሓለፈ እዋን ብዙሕ ትምህርቲ ወሲዳ ከም ዘላ እዩ ዝንገር ኣብ ዝሓለፈ ኣብ ኢማራት ኣብ የመን ዝገበረቶ ኩናት ብዙሕ ሓደጋ ይገጢምዋ ነቲ ኩናት ወላ ሓንቲ ክገብሮ ይከኣለትን ንሳ ብዙሕ ፀጋታታ ኢንቨስት ትገብር እቶም ካልኦት ከም ባህሊ ኢማራት ግን ምሳኺ ኣለና እናበሉ ካልእ ኣጀንዳኦም ክገብሩ ብዋጋ ስዑድያ ብዙሕ ዲፕሎማሲ ብዙሕ ወታደራዊ ብዙሕ ረብሓታት ክገብሩ ክኢሎም እዮም ነዚ ተማሂሮምሉ ስለ ዘለዉ ሕጂ ምስ ካልኦት ኣብ ባይታ ዘሎ ብቐረባ ክሰርሕ ከም ዘለዋ ፈሊጣላ እዩ ዝበሃል ዘሎ እሱ ጥራይ ግን ኣይኮነን ፖለቲካዊ ድጋፍ ድማ ስዑድያ ምስ ግብፂ ፅቡቅ ዝኾነ ዝምድና ኣለዋ በዚ ሕጂ ዝካየድ ዘሎ ፀገም ድማ መመሊሱ ዝሕይል ዘሎ እምበር ዝጎዳይ ዘሎ ኣይኮነን ብግምጣሉ እቲ ኩነታት ንኢማራት ኢስ ኳይት ዲፍረንት ብግምጣሉ እዩ ዘሎ ንስማዓዮ እሞ ከተሓሓዘልኩም ኣብዚ ብፍላይ ኣብ መንጎ ክልቲአን ዘለዋ ነገራት ፅቡቅ ጌርና ክንተሓሓዞ ኢና ምክንያቱ ንዓና ብቃታ ፀልወና ኢትዮጵያውያን ብዛዕባ እዚ ጉዳይ እዚ ምሳና ተሓሒዞም እንታይ ይብልዎ ኣለዉ ክትግረሙ ኢኹም It could go either way, depending on how much foreign involvement will take place. Now, the advantage that the Saudi-backed Yemeni government has is that Saudi Arabia is willing to go the route of launching military operations. Saudi Arabia has launched a couple of military operations against key strategic positions that were owned by the UAE-backed STC. Now, the UAE, they seem to be reluctant to actually get involved directly militarily. What I mean by that is we haven't seen the UAE actually launch airstrikes as they did with the Ansar Allah Houthis in previous wars. So that's the advantage that the Yemeni government has. ሕጂ ኣብዚ ክዛረብ ከሎ እንታይ ዝብል ዘሎ እዚ ኩነታት እዚ ክልቲኦም ሓይልታት ኢማራትን ስዑድያን ክሳተፉ ከለዉ ኣብቲ ኩናት ክልቲኦም ሓደ ዓይነት ፀወታ ክፃወቱ ይክእሉን እዮም ምክንያቱ ስዑድያ ብቐጥታ ወታደራዊ ምስታፍ ገይራ ነቶም ናታ ዕጡቃት ጉጅለ ብቐጥታ ነፈርቲ ኩናት ናታን ሚሳይላት ናታን ወታደራዊ ቅልፅም ናታን ተጠቂማ ክትሕግዝ ትኽእል እያ ስለምንታይ ከምኡ ትገብር ኣላ ምክንያቱ እዚ ጉዳይ እዚ ናተይ ናይ ናሽናል ሴኪሪቲ ሓደጋ ኣለኒ ስለ ዝበለት እዚ ብየመን ዝግበር ዘሎ ሕጂ ድማ ናብ ዶብ ናተይ ቀሪቡ ዘሎ ንዓይ ብቐጥታ ዝፀልወኒ ንሃገራዊ ድሕነተይ ዝፀልው ዝብል ምክንያት ኩሉ ሰብ ድማ ክርድኦ ዝኽእል ኩነታት ኣለዋ ስለዚ እዚ ጉዳይ እዚ ንዓይ ፀልወኒ ስለ ዝኾነ ስጉምቲ ክወስድ ግዴታ ኣለኒ እያ ኢማራት ብግምጣሉ ናሽናል ሴኪሪቲ ናታ በዚ ትንከፍኒ ስለዚ ኢማራት ነፈርቲ ሓፍ ኣቢላ ከምቲ ስዑድያ ትገብሮ ዘላ ብነፈርቲ ኣብ ትሑቲ ቀደም ነፈርቲ ናታ ሃርማ ነይረኒ ሕጂ ግን ነፈርቲ ናታ መፅአን ኣብ ክዋጋ ይክላነ እንተዘየለ ብቐጥታ ውግም ስዑድያ ክጅመር እዩ ማለት ስለዚ ምስ ከምኡ
እቲ ናይ ስዑድያ ሓይሊ መርጾ ብለልትነት ክህልዎ እዩ ምክንያቱ ነቶም ዕጡቃት ጉጅለናታ ብኤየር ካቨር ስለትቦም ዘላ ኤየር ሱፕሪዮሪቲ ስለትቦም ዘላ ኩሉ ግዜ ኤየር ሱፕሪዮሪቲ እንተሎ ኮይኑ ድማ እቲ ባይታ ዘሎ ሰራዊት ሓገዝ ብፍላይ ከዓ ከምዚ ዓይነት ኣጻምእ መሬት ኣጻምእ ጎላጎል ዝኾነ መሬት እቲ ሓደ ብነፈርቲ ዝተሃራረብ እንተኮይኑ ተኻለ ኮፍ ኢሉ ክጽበ ይክእል ስለዚ ምናልባት ንግዚኡ ኣዝሊቆም ድሓር ተመሊሶም ኣብ ባይታ ሓያል እንተዘይኮይኖም ከቢድ ዝኾነ መስርሕ ክኸውን ከም ዝኽእል እዩ ዝንገር ዘሎ ኤኒዌይ TSTC እዚ ዘጋጠመ ኩነታት ተጠቒሙ ዝገበሮ ውሳነ ኣሎ ሓደ ዓብዪ ኣዋጅ ኣውፅኡ ኣሎ እቲ ኣዋጅ ክንሪኦ ኢና ፅኒሕና ኣብዚ ንኣብነት እንታይ ላውጅ ኣሎ ምስ ዝኾነ ተያያዞ እዚ ዝገጥሞ ዘሎ ኩነታት ይርኢ ስለ ዘሎ as in its pocket. Now, with that said, you have a number of military bases and a number of checkpoints, key strategic sites that are still under the control of the STC-backed units. This is the push that Saudi Arabia and the Yemeni government are making to recapture, to retake those strategic sites, to retake the strategic military base of Al-Ja'sh, which was attacked today by Saudi Arabia. The winner, the decider of who the winner and the loser is going to be, it's going to come down to brute military force. Whoever has the most power, whoever has the most strength, and whoever has the most military capability, that's who's going to win the conflict in the south. Now, whatever the outcome is in the south, whether it's the Yemeni government. ብሓፈሻ ከም ትሪእዎ ዘለኹም ብጣዕሚ ከቢድ ዝኾነ ኩናት ኢና ንርኢ ዘለና ኣገዳሲ ኣብዚ ኩነታት እዚ መን ይዕወት ክኸውን እንድሕር ክንብል ኮይና ድማ ይብል ኣሎ ኣገዳሲ ወታደራውያን ስትራቴጂካውያን ቦታታት ኣለዋ መን ኣለዎ ሓይሊ ነተን ቦታታት እቲኣተን ንክቋፃፀረን እዩ ስለዚ ንዓታትን ዝተቆፃፀረ ንሱ ዝያዳ ሓይሊ ክህልዎ ዝኽእል ንሱ ክዕወት ዝኽእል እዮም ዝብሉ ዘለዉ በቲ ኮይኑ በቲ እቲ ኩነታት ክናዋሕ ከም ዝኽእል እዩ ዝነግር ኣብ መንጎ ስዑድያን ኢማራትን ዘሎ ሓንቲ ዲቴይል ኣላ ኣብዚኣ أقداسي نقر سبكر دازلوا بسم الله الرحمن الرحيم بيان الإعلان السياسي الصادر عن المجلس الانتقالي الجنوبي يبارك المجلس استري وذا لهم ناي ساوزرن ترانزيشنال كونسل بريزنت زلو يمزلو زلو حد أواج غيرو لتا أواجنا تدما كاب يمن كغنصلو كم زليو غليصلو لذي بتلفزيون متيو استزاربلو تي ساوزرن يمن دبوال يمن زبال ናይ ክልተ ዓመት ትራንዚሽናል 2 year transition toward secession ስለዚ ክግንፀል ስለእንደሊ ዘለና ናይ ክልተ ዓመት መሰጋገር ክንወስድ ኢና ድሕሪ ክልተ ዓመት ሬፈረንደም ጌርና ካብ የመን ክንግንፀል እንደለና ይብል ኣሎ ኤግዛክትሊ ከምታ ኣብ ሱዳን ሕሜቲ ዝብሎ ዘሎ ወይ እውን ኣብ ሶማሊላንድ ትብሎ ዘላ ስለዚ እቲ ጌም it's pretty much the same game كما يجركا نتهاجر دراما فديركا تقرص تفتن يتزلو تكونتات ازي كونتات زي سعوديه كتفكر ديا صغيره تخلدو كما يكون قال علامات تايبلو اب 10 زرو فليتر اينا نرزلنا سلازم انت يزبل زلو زي president united STC زبال زليو announced a 2-year transition period for southern Yemen aiming for a full separation from the north الذي ملو منصال كابتناي سمين ويون سوتي حوت تقصاصيرو زلو زعبي كفال حيزوم يومكم زبلو زلو سلازي this is going to be a very crucial ابتغزي مسغزي هنرينا كمزي a popular referendum on self determination will be held سلازي مسرس وسانه referendum كنجبرينا يبلو زغا international community دما sponsor ኮይኑ ክዕዘበ ይኽእል ይብሉ the UAE backed Southern Transitional Council political declarations ስለዚ እዚ ብኢማራ ዝድገፍ ዝወሰዶ ስጉምቲ ኣብዚ ብዓይኒ ፖለቲካ ክረአ ከሎ ዓለም ብኸመይ ከተንብቦ ትኽእል ክልተ ነገራት ክንረክብ ፍትኒና ኣብዚ እውን because ኣብዚ ሓደ ዲቤት ገይሮም ነይሮም what you felt, what you thought when you heard the news, were you surprised that this escalation was taking place? Well, actually, there's a lot of buzzwords that reign too familiar because we're used to covering the war between the Arab coalition targeting Ansar Allah Houthi positions since 2015. But now we're using, we're recycling the same terms that were used against the Ansar Allah here in Sana'a. And now it's being directed, between the UAE STC-backed southern government and also the internationally recognized Yemeni government. So it's very, very interesting. The situation is developing rapidly. እንታይ እዚ ኩነታት እዚ እንታይ የርእየካሎ ወይ እንታይ ክንግንዘብ ንኽእል ኣብዚ ኩነታት እዚ ኢሉ ኣብዚ ሓተሉ ዘሎ እንታይ ይምልስ ኣሎ ልክዕ ከምቲ እቲ ኩናት ኣንጻር ኣንሰራላ ኣንጻር ሕቲ ክግበር ከሎተን ዓረብ ብሙሉአን ተኣኪበን ዝገብርዎ ዝነበራ ንዑ ዝመስል ተርእዮ ኢና ንርኢ ዘለና ይብል ኣሎ ከመይ ማለት ተይልካዮ ኣብቲ ግዜ እቲ ኩሉ እቲ ሓይሊ ኩሉ እቲ ናይ ወፃኢ ሓይሊ ይኹን ካልእ ሓደ ፀላኢ ከም ዘሎ ይትፈልጥ ነይሩ እቲ ፀላኢ ድማ
بإيران ዝድገፍ ሑቲ ኣንሳረላ ነይሩ እዩ ዝበሃል ዘሎ We have the official closure of the Aden airport. This is according to Yemen's transport minister, the STC, Yemen's transport minister. He basically announced that Saudi Arabia has announced and fully imposed a air blockade. He calls it an air blockade on Aden airport. This is following an airstrike, a Saudi-led airstrike that targeted the Al-Khasha military base in Hadramaut. And this was a military base that was ብሓፈሻ እንታዮም ዝብሉ ዘለው እቲ ኩነታት ከምቲ ቀደም ብሙሉእ ተሓይልታት እቲ ዓረብ ዝበሃል ኮሌሽን ናይ ጋልፍ ኮሌሽን ድካልእ ማሕበረሰብ ዓለም ነቲ ሑቲ ዝበሃል ኣንሰራላ ኩሉ ዕላማታቱ ናብኡ ገይሩ ዝነበረ ሕጂ ድማ ናብዚ ኤስቲሲ ገጾም የቕንዕዎ ኣለው እቲ ኤስቲሲ ዝበሃል እዩ ተቐንዲ ደንጀር ዝኸውን ዘሎ እቲ ኤስቲሲ ዝበሃል ዘሎ ድማ ብኢማራት ዝድገፍ ሓይሊ ምዃኑ እዩ ዝንገር ዘሎ ሰው እቲ ኩነታት እንታይ ኮይኑ ኣሎ ድሕሪ ነዊሕ እዋን ኣብ ሓደ ኩነታት እናቀረበ ይመጽእ ኣሎ ስዑድያ ነቲ ኣካይዳ ናይ ኢማራት ጽቡቅ ጌራ ተረዲኣቶላ ጥራይ እውን ኣይኮነን ካልኩሌት ጌራ ኣላ እቲ ካልኩሌሽን ናይ መሐመድ ቢን ሰልማን ኣብ ዝኸውን ዘሎ ኣብ ዝያዳ ናይ ስዑድያ ኣካይዳ ከመይ ነይራ ሓደ ስኮላር ዝበላ ስምዕዋ For Abu Dhabi, Yemen is not a chessboard, but its backyard. In 2022, Saudi sponsorship of the PLC was supposed to serve the same purpose on the anti-Houthi side. The kingdom wanted to create an umbrella structure that could corral fractious Yemeni factions into something resembling a state, or at least a negotiating counterpart. Saudi interests in Yemen have always been non-negotiable. The kingdom can live with an imperfect settlement, yet it cannot live with a hostile or ungoverned belt along its border, nor with a Yemen carved into rival fiefdoms where missiles, drones and smugglers move freely. The UAE's strategic culture is different, and so are its overall objectives. Abu Dhabi has built a regional role by being nimble, networked, and relentlessly transactional. Through its axis of secessionists, Abu Dhabi has cultivated networks of partners that are the polar opposite of the hierarchical structure. እንታይ ዝብል ዘሎ እዚ ኣብ መንጎ ክልቲኦም ሓይልታት ዘሎ ፈላልዩ ኣብ እዩ ዝጠቅስ ዘሎ ስዑድያ ኣብ የመን ብፍላይ ተሪኻ ናይ ስዑድያ ንየመን ከም መጣልዕ ካርታ ክትጥቀመላ ኩነታታ ዘፍቅር ኣይኮነን ኢሉ ምክንያቱ ኣብ ደቡባዊ ክፋልናታ የስ ሓደ ፐርፌክት ዝኾነ ወይ እውን ፅቡቅ ዝኾነ ፖለቲካዊ መፍትሒ ኮይኑ እቲ ሃገር ከም ፅቡቅ ክኸውን ይደልዮም እሱ ተደይተኻኢሉ ግን ዋላ እሱ ተደይተፈጢሩ ኣብቲ ቦታቲ ግን ናይ ሸፋቱ ቦታ ዘርከበ ኣፅዋሩ ዝእትወሉን ዘርከበ ድሮናቱ ዕጢቑ ተፈላለየ ዕላማታትን ኣጀንዳን ዘሳልጠሉ ንክገብሩ ናሽናል ሴኩሪቲ ናቶም ኣይፍቅደሎም እዩ ስለዚ ስዑድ ዓረብ ኣብ የመን ትገብሮ ምትእትታው ናተይ ናሽናል ሴኩሪቲ ዝግድዶ ነጥቢ ባህሊ ስለዝኾነት ከም ላግ ፀቕትርዮ ይትኽእልኒ እያ ብግምጣሉ ኢማራት እቲ ናታ ኣገባብ ኣብ ካል ሃገራት ከም ንሪኦ ዘለና እዚ ጉዳይ እዚ ኣብ ትሽትሽ ናይ ስዑድያ ስለዝኾነ ጥራይ ግዳይ ኮይኑ ገይርዎም ዘሎ ወይ እውን ኣብ ቅድሚ ዓለም ክፍለጡ ገይርዎም ዘሎ እምበር ተመሳሳሊ ስትራቴጂ ኣብ ብዙሓት ሃገራት ፀወት ፀኒሖም እዮም እተን ካልኦት ሃገራት ግን ዝፈረሰ ሃገራት እየን ዝፈረሰ ሃገራት ኮይነን ድማ እንታይ ከም ትገብር ዘለኻ ብቐጥታ ክርየካ ዝኽእልን ከጋልፀካ ዝኽእልን ውሕድ እዩ ሱዳን ተሪና ኢማራት እንታይ ትገብራላ ዝፈልጥ ነገር የለን ዝኣክል ቴክኖሎጂ የለን ናይ ሚድያ ዓቕሙን የለን ንዑ ኤክስፖዝ ንክትገብሮ ኣብ ሊብያ እንድሕሪ ከይድካ ትክፋለቲ እቲ ዘይመንግስታዊ ሓይሊ ናን ስቴት ኣክተር ዝበሃል እቲ ገለ ክፋል ሒዙ ዘሎ ጀነራል ሓፍተር ተቐባልነት ስለ ዘይብሉ ኢማራት ጣዕሚ እያ ተገድሶ ሕሜቲ ተቐባልነት ስለ ዘይብሉ ኢማራት ጣዕሚ እያ ተገድሶ ዝገበረት ድማ ኣንፃራ ደው ክብል ኣይክእልን እዩ ኣብ ሶማልያ ተመሳሳሊ እተን ዞባታት ተዓልየን ዘለዋ በቲ ኣብ መቃዲሾ ዘሎ መንግስቲ ምሉእ ቁፅፅር የብለን ዓቕሚ ስለ ዘይብሉ ስለዚ ኣብ ካልኦት ትገብሮ ዝነበርካ ድሌትካ ኮይኑ ኣብ የመን ክኸውን ከሎ ግን ድሌትካ እናገበርካ ስዑድያ ስቂላ ክትረክካ ይትኽእልኒ እያ ምክንያቱ ንዓ ብቐጥታ ዝትንክፍ ኩነታት ስለ ዘሎ ወይ ዝብል ዘሎ እዚ ድማ ስዑድያ እዚ ጉዳይ እዚ ኣብ የመን ጥራይ ዝውዳእ ከም ዘይኮነካ ተረዲቦም ኣለዉ ኣብ የመን ጥራይ እንተሪኢኻዮ መጀመርያ ቀዳምነት ፕራዮሪቲ ናቶም የመን እዩ ቅን ማዕረ የመን ድማ ቀይሕ ባሕሪ እዩ ንቀይሕ ባሕሪ ድማ ልክዕ ከምዚ ኣብ የመን ትገብሮም ዘላ ኢማራት ኣብ ካልእ ከምኡ ክትገብሮም ከም ትኽእል ድማ ትገብሮም ከም ዘላ ድማ ይፈልጡ ኣለዉ that's why ኣብ ሱዳን ዘሎ ኩነታት ኣብ ሶማልያ ዘሎ ኩነታት ኣብ ኤርትራ ዘሎ ኩነታት ኣብ ጅቡቲ ዘሎ ኩነታት ኩሉ ኮምፕሪሄንሲቭሊ ዝርእይዎ ዘለዉ that's why ምስ ኩለን ሃገራት ሽርክነት ዝገብሩ ዘለዉ ኣብ ናቶም ምትእትታው ናቶም ኣበርክቶ ዓብ ክኸውን ብዙሕ ፃዕሪ ዝገብሩ ዘለዉ ውፅኢት ናቱ ድማ ኣብ ባይታ ዝረአ ዘሎ ስለዚ this is a very crucial moment ኣብቲ ዝካየድ ዘሎ ኩነታት ንግዜ ክግደፍ እዩ ናበይ ገፁ ክኸይድ ከም ዝኽእል ብሓፈሻ ግን ብዙሓት ኪላታት ብኣንክሮ ዝጥምትዎ ዘለውን ብብዙሕ መንገዲ ብዕምቆት ዝትንተን ዘሎ ጉዳይ ኢና ንርኢ ዘለና
structures of its Gulf neighbors, militias, mercenaries, private intermediaries and financiers, local strongmen, logistics companies and commodity traders. It reps much of this in the Yemen. There is a part of the country way out in the east called Hadramaut and Al-Mara. Big, sparse, oil-rich, and very important to Saudi Arabia. And in December 2025, something big changed there. A southern separatist group called the STC, the Southern Transitional Council, backed by the UAE, just swept in and took control of... كم تري ود لهم إذا كنا تعتدي سعودية ننويها عجزات ريونيرا أبحث يرجزي يوم بخمس من قصات كيرهم بزع بوتات كقاعات أو كيلوم نيرهم سعود عرب دما سعيلا كتري هاي تخلني نيرا عمودة تتمليسا الزندر عنايو أبزوانزي حياز غنوت هدراوي من قصات قبر كم زلان جن مسكزي كرت كنتات نحن تجزي ولا تفديك خون ويس consistent زخنة كأسأل نزلوا ننويه قصة زخل سكوم تيم كوزدو. Going to come as a surprise. So just talk us through the players as you see them. Yeah, thank you. The divergence between Saudi Arabia and the United Arab Emirates is not new. What is new is the unprecedented level of the rupture between them. And one of your guests noted that this might be the first time that two allies fought each other. In fact, not. It's been a story that's dragged since January 2018, just 8 months after the formation of the STC itself. We've had January 2018 developments and then protests and the first armed rebellion in August 2019. And then the institutionalization of a web of patron-client relationship networks after the Riyadh agreement. Now what we have is the STC-aligned members within the presidential leadership, Al-Alimi and 3 other members who have established clear demands is beyond. بحفشة أنت يوم تزارب زلوا تكونتات حدش نجرا يكونن عم منجزين كلتين هجرات ننوي حوان أبتحت مجارجة كسر راح دس أنهن كجوايلو نفسه كف ببناتو نيتورك كعبل كحيلن دس أنها خوينو حجي أبز درجة سلده بس حين عن ريو زل نمبر حدش نجر ويم فلوي كستة يكون نيرو أزيك قاتم كم زغل بزحات يقمتون يقمتون يحسبون نيروميم مغنياتو بفلايتي نإمارات قلت نعبي أتأكيداناتا نحيل يقيس لزنبرة أما داتا حدو التحوتي نإمارات كالكوليت جيريا حوتي تداخي مخمزر لو يفلتيهم حوتي تداخي مزر دما بعبيو نحوتي تدقف سنبرة إيران أزيا تداخي ما سلزلا حجر ما أبكبيت قطباو كلولا ويون بروتيستس تقاوموتاتنا قطباوي كلولا ون أقاتي مواسلو زلو إسرائيل دما ملو أتوكرو أنا عاكت هارما كتودقا ناب إيران أتوكرا سلزلا إيران كاب نفسها وزعي أبتم كالوتنا بقى الحوتي تتمتلو جزيه بالله سلزو حوتي بينو سلزلو نحوتون أمريكان إسرائيل كوينن بزح سلز هرمو علامات ناتو تداخيمي زلو حوت نبعل سلزي إذا كنت زي مزميزة يا إمارات تكبر زلا بقمت على لجن نسازي مزوجته سعودية زبال كباب كوينا زي اللي ترجعي زلو بمعزز متزلو نتناتا كنتات كل وانز بزنبرة وانو لما نمتايز بنيرو مس بايدن سعودية حماق ينيرا محمد بن سلمان مس بايدن صبغ ينبرن بايدن لما نسعودية قريفو مور مس إماراتي سر نيرو سلزي بتي إمارات دليتو جبرالو بتي دما محمد بن سلمان نا أمريكا من معدار أنصارو خينلو أوروبا هنكمو سلزي أكم سكنتات أبحاوك أتي دلين بس دونالد ترامب جن صبغ زمدنا لهم يفاتويه سلزي دونالد ترامب أنصارو تطوق قبل كم زي كل رزقم جمع ويونجزي خوزل سلزي غل نتاجزي تأكل كل جيرو دما now is a point بمبال أكندو دما إمارات دما بعلو مخنيها سلزي خفته له السعودية نتامك قاسي جبرالو نايب حكي زجرم كنتات مخانو يزن جرزلو but again these situations كاب جزي أنا بجزي بقل تفكك أيرو زخولو مخانو من عند رزلنا بتي نابيك خيدو بخميك خيدو نجزي يكون قد فنغل حجي مسناتنا كانت تحزينا. Red Sea pressures intensified. On the eve of the new year, diplomatic traffic through Addis Ababa has intensified in ways that appear routine on the surface, but, upon closer inspection, reveal a region under growing strategic strain. Ethiopia hosted the presidents of Somalia and Kenya within days of each other, as tensions resurfaced along Somaliland's northern coast near Zila. كم تريد لنا أب كبابينا زلوا كنتات مملي سنة حلال خير كم زلون بفلاي بدبوبنا تنادم زلوا كنتات كاب جزينا بجزي نبرت عي خير كم زلون إثيوبيا بالعلي إيرترا تهندسو زلان تبلو زلان
الريتوريك تزربات رايد يكون التمتنخال كم معلتنا معلتي إننا قددا نابرت عني خيدالو هذا كابو لنك أنا متيوم زولو زلو በጣም ቬሪፋይድ የባህር በር ስናነሳ በጣም ቬሪፋይድ የሚደረግ ብዙ ሪሰርች እና ምስክር የማንፈልግለት ፀሐይ የመታው እውነት እንደሆነ ማወቅና መገንዘብ ይኖርብናል። ይሄ ማለት ምን ማለት ነው? ኢትዮጵያችን እንደ ሀገር ስትፈጠር ከዚህ ውሃ ጋር ነበረች። ከውሃው ጋር ነው የኖርነው፣ ከባህር በር ጋር ነው የኖርነው የሚለው ነገር እዚህ መድረክ ላይ አይደለም፣ በዓለም መድረክ እንደ ጀስቲፊኬሽን አጥርበን የምናሸንፍበት ቁልፍ ጉዳይ ስለሆነ ሁሉም ኢትዮጵያዊ ይሄን መድረክ የሚሳተፈውም ተሳታፊ ሁሉ ይሄን እውነት መቀበልና እንደገና ኢንተርናላይዝ ማድረግ ይጠበቅበታል። ሕጂ እንታይ ዝብል ዘሎ እዚ ትሪእዎ ዘለኹም መጀመሪኡ ይኮነን ብተደጋጋሚ ነዚ ፕሮፓጋንዳ እዚ ኣብዚ ፕሮፓጋንዳ እዚ ዝያዳ ዝሰርሑ ዘሎ እዩ። እቲ ዕላማ ድማ እንታይ እዩ? ምስ ህዝቢ እዮም ዝገብርዎ ዘለዉ። እንታይ እዩ ስኻ ከምቲ ኣብታ መወዳእታ ዝበላ ንሕና ናይ ዓመታት ምስ ባሕሪ ኮኔክት ዝኾነ ታሪክ ኣለና ዝብል ፅንፅዋይ ክንብሎ ንኽእል ኢና። ምክንያቱ ናይ መዓስ ታሪክ ዝዛረብ ዘሎ ብዛዕባ ኔሽን ስቴትስ ወይ ከዓ ሃገራት ኣቃውማናተን ዘይፈልጥ እዩ ኮይኑ ኣይፈለጥ እዮም ክትብል ትኽእል ኢኻ። ምክንያቱ ናይ ብሓቂ ፖለቲካዊ ድንቁርና ንርኢ ናብዚ ከባቢና ብፍላይ ኣብዛ ሃገር እዚኣ ማለት እዩ። ፈሊጦም እዮም ዝድንቁሩ ወይስ ብነብሶም እዮም? ከምኡ ዝፍለጥ ነገር የለን። ብሓፈሻ እንታይ ዝብል ዘሎ ምስ ባሕሪ ናይ ባሕሪ ታሪክ ናትናሲ ኣብ ዝኾነ ከይድና ጀስቲፋይ ወይ እውን ከነረጋግፆ ንኽእል ኢና። ኩሉ ሰብ ከኣምነልና ዝኽእል እዩ። ስለዚ ናይ ባሕሪ ጉዳይ ዘለና ምስ ባሕሪ ዘለና ምትእስሳር ዝተፈልጠ ነገር እዩ። ስለዚ ነዚ ኩነታት እዚ ከምኡ ከም ዝኾንና ኢንተርናላይዝ ኣብ ኣእምሮኡ ኣትዩ ትመንስ እቲ ህዝቢሲ ባሕሪ ይግባአናዩ ባሕሪ ናትና እዩ ዝብል ኣተሓሳስባ ክዝርጋሕ ክኽእል ኣለዎ እዩ ዝብል ዘሎ። ብካልእ ዘራርባ ሎንግ ጌም ክፃወት እዮም ዝፍትኑ ዘለዉ። ነዊሕ ጌም ማለት ድማ እንታይ እዩ? መጀመርያ እቲ ኣብዚ እዋን እዚ ንኩናት ስለዘይምቻአልና ዘሎ እቲ ኩናት ጌርና ባሕሪ ከነማልስ ስለዘይምቻአልና ዘሎ እንታይ ክንገብር ኣለና እዮም ዝብሉ ዘለዉ። ግዜ ክንበልዕ ኣለና። እቲ ግዜ ክንበልዕ ከለና ግን ፕሮፓጋንዳ እናሰራሕና ክንፀንሕ ኣለና። ንህዝቢ ሓንጎሉ እናሓፀብና ክንፀንሕ ኣለና። ነቶም ህፃናት እየ ዝብለኩም ዘሎ ካብ ቆልዑ ጀሚሮም ንኩሉ ደረጃ ናይቲ ህዝቢ ብኩሉ መንገዲ ማለት እዩ ንመንእሰይ ይኹን ንኩሉ ሕፅበተ ኣእምሮ ናይ ባሕሪ ክገብርሉ ጀሚሮም ኣለዉ። ፋንታዚ ናይ ባሕሪ ክገብርሉ ጀሚሮም ኣለዉ። ኩሉ ፀገም ኣብ ኢትዮጵያ ዘሎ ባሕሪ እንተረኺቦም ክፍታሕ ከም ዝኽእል እቲ ዝዓበየ ሽግር ናቶም ባሕሪ ምዃኑ ገይሮም እዮም ክእምንዎ ዝፍትኑ ዘለዉ። ስለዚ እንታይ ኢና ንርኢ ዘለና? ኣብ ዝቐረባ ግዜ ዓሳ ኣብ ፅርግያታት ክዕድሉ እንተጀሚሮም ኣይክግረምኒ እየ። ስለምንታይ እዚ ዓሳ እዚ እንድሕር በሊዕኩሞ እዚ ዓሳ እዚ መዓልታዊ ክትበልዕዎ እንተደሊኹም ከጥዕሞም እዮም ሜይቢ ነዚ ዓሳ እዚ መዓልታዊ ክትበልዕዎ እንተደሊኹም ቀይ ባሕሪ ከነማልሶ ኣለና ዝብል ፕሮፓጋንዳ እንተገይሮም ኣነ ኣይግረምኒ። ምክንያቱ ነዚ ነገር እዚ ከምቲ ሚኒስትር ጉዳያት ወፃኢናቶም ዝበሎ ስትራቴጂካዊ ዕላማ ኢልና ኣለና ማለት ስትራቴጂካዊ ዕላማ ማለት ድማ ናይ መወዳእታ ዕላማናት እዩ ማለት እዩ። ጅሎሚ ወይ ፅባሕ ክገብሮ ተደኪለው ናይ መወዳእታ ዕላማ ስትራቴጂካዊ እሱ እንተኮይኑ ንግዚኡ ዝኾነ ስጉምቲ ከይወስድ ክእለ ናይ ሎንግ ተርም ዕላማናተይ ግን ንሱ እንድሕር ኢልካ ብዓይኒ ፖለቲካ ክትሪኦ ከለካ ከመይ ኤርትራዊ ፀላኢኻ ስትራቴጂካዊ ዕላማናቱ ነጊሩካ ኣሎ። ፀላኢ ናትና እንታይ ይብለና ኣሎ? ስትራቴጂካል ኤነሚ ናትና ዕላማ ነዚ ባሕሪ እዚ ከነማልሶ ኢና። ብኸመይ ገሊኦም ሰባት ሕጂ ብዲፕሎማሲ ኮይ ዝብል ዘሎ ነው። ብዲፕሎማሲ ንሰብ ንማሕበረሰብ ዓለም ንምሽካዕ ዝጥቀምሉ እዮም። ስትሬት ፎርወርድ ክብልዎ ከለዉ ስምዖ ኢትዮጵያ የባህር በር በአሰብ በኩል ልታገኝ የምችለው በምንድን ነው ብለን የምታስበው? በጉልበት። እሺ በጉልበት ነው የሚመስል። በዋር ማለት ነው። ዋር ነው የሚሆነው። ግን ዋሩ ኤርትራ ያንን የሚመልስ አይነት አቅም አላት ብዬ ስለማልገምት አንደርማይን እያረኳት ሊመስል ይችሉ ይሆናል። ግን በጉልበት ነው። በእኔ እይታ ደግሞ ከአስመራ ጋር በሚደረግ ድርድር የባህር በር የኢትዮጵያ የባህር በር ፍላጎትም ጥያቄም ይረጋገጣል ብዬ አላስብም። ብዙዎችም የሚሉት ጉዳይ ስለሆነ ብዙዎች ይስማሙበታል ብዬ አስባለሁ። ማለት በድርድር ከአስመራ ጋር በሚደረግ ድርድር ብቻ የባህር በር እናገኛለን ተብሎ አይታሰብም። ኢትዮጵያ ጥያቄውን አንስታለች። ይገባኛል ጥያቄውን ብቻ ሳይሆን ምን ያክል ርታዊ እንዳልሆነ ካካሄዱ ጀምሮ ምን ያክል ርታዊ እንዳልሆነ አንስታለች። ወይ በድርድር ወይ በጦርነት ነው የሚቋጨው። ሌሎች ነገሮች ሊኖሩ ይችላሉ። ግን በአንተ እይታ
ኢትዮጵያ የባህር በር በአሰብ በኩል ልታገኝ የምችለው በምንድን ነው ብለን የምታስበው? በጉልበት ከም ትሪእዎ ዘለኹም እዚ ኣብ ብዙሕ ግዜ ኣብቲ ሃገራዊ ቴሌቭዥናት መፅኡ ኮሜንት ዝገብር ኣናሊሲስ ኢና ክንብሎ ወሬቨር ግን እቲ መርገፂ ናቶም ድማ እዚ እዩ ኢትዮጵያ ብኸመይ መንገዲ ኣብቲ ገባሕሪ ክትመልስ ዝብል ብሓይሊ ብጉልበት ብውግእ ኤርትራ ድማ ክንዱ ዓቕሚ ስለ ዘይብላ እዮም ዝብሉ ንኢትዮጵያ ክንዱ ቻለንጅ ክትገብረና ይትኽእል እኒያ እንታይ እዮም ዝብሉ ኩሉ ግዜ ንሕና ፀገምና ውሽጣዊ ፀገም ስለ ዘለና እምበር ኤርትራ ክትብድሃና ትኽእል ስለ ዝኾነት ኣይኮነን ዝብል ዘረባ ኣለዎም ውሽጣዊ ብድሆታት ናትኩም ካብ ምንታይ ክመፅእ ክኢሉ ድማ ክርዶም ኣይክእልን እዩ ስለዚ it is fundamentally important ኤርትራ ነዚ ኩነታት እዚ leverage ገይራ ዘድሊ ስጉምቲ ክትገብረሉ ምክንያቱ ኦልሬዲ ንሳቶም ተረዲዎም ኣሎ ኤርትራ ሓደ ኣገዳሲ ስጉምቲ ትገብር ከም ዘላ ኢትዮጵያ ትልቅ ሀብት ክምችት እንዳላት ያውቃሉ ይህንን ክምችት ደግሞ ለመጠቀም ህዝቡ ኩሩና ተዋጊ ስለሆነ በዛ መልክ እንደማይሆን አውቀውታል ስለዚህ ሌላ ነገር ፈለጉ ለምሳሌ ግብፅን እንስጣችሁ ኢትዮጵያ ጋር በፌዴሬሽን ኤርትራ ስትዋሃድ የመጀመሪያው ከምዕራባዊ ቆላ የጀባ አባሎችን መልምላ ራሳቸው አካዳሚ አስተምረው የመጀመሪያውን ትጥቅ ትግል በእኛ ጀመሩ ሕጂ ከምዚ ንሪኦ ዘለና እዞም ሰባት እዚኣቶም ብተደጋጋሚ ዝጥቀምሉ ታክቲክ እንተሎ ኮይኑ ታሪክ ምዝንባዕ እዩ ታሪክ ምዝንባዕ ድማ እቲ ባሕሪ ንዓታቶም ይግባእ ከም ዝነበረ ኤርትራ ምስ ኢትዮጵያ ኮኔክትድ ኣብ ትኾነሉ ዝነበረት ወይ እውን ኤርትራ ብፌደሬሽን ምስ ኢትዮጵያ ክትቁረን ኣብ ዝተገደደትሉ ልክዕ ከምዚ ህዝቢ ኤርትራ ዝደልዮ ዝነበረ ገይሩ እዩ ትዛረብ ዘሎ ግብፂ ድማ መፅያ ንጀብሓ ዝበሃሉ ባዕላ ሰልጢና ልክዕ ከምዚ ካብ ኤርትራ ወሲዳ ንዑ ከሰልጥነኩም እየ በቃ አንፃር ኤርትራ ተበገሱ ነው ህዝቢ ኤርትራ ይቃወመኩም ነይሩ እዩ ፌደሬሽን ህዝቢ ኤርትራ ይተቐበሎን የስ ገለ ክፋል ናይቲ ሕብረተሰብ ማኒፕሌት ጌርኩም ኣብ ጎንኹም ጌርኩማ ነይርኩም እዮም እስትሩ ትንጉስ ከም ይገብር ነይሩ ኣብ ዓዲ እንግሊዝ ከይዱ 5 ዓመት ተንኮል ናይ እንግሊዛውያን ተማሂሩ ስለ ዝመፀ ቁርብ ብልሕ ኢሉ ነይሩ ክኸውን ስለዚ ህዝቢ ኤርትራ ከታልል ክኢሉ እዩ ቤተክርስትያናትን ሃይማኖትን ተጠቂሙ ኣሽኪዑ እዩ ولا أتم زدقفوا زنبرو تم كند استطاع السامي منيرو because am موداتا جاي من هاي السلاسة تاع كم زنبرس اللي تردوا عمقن مسرد دا كنتاي تقبري am موداتا زوم سباتياتهم نتي تاريخ ناتنا مزنبع دايما دايلي يلوم سرحهم وسيلهم مالو انتاي جن كم زقبروم زلو انتاي نوص زفتر لهم زلو كنتاس اللي زلو كم زقبرو زلو اسكي قرب تلي مستينا بعالم درجات زقبر زلو حدا خلت كانت تحعزو بفلاي أمريكا تنقصقصو زلا أبزي هاجروم دبلو زلو سمعوا أبزي How are you? Good to see you again. Thank you. It's good to be back in Ethiopia. I enjoy it here. እዚ ንሪኦ ዘለና ናይ ኣፍሪኮም ሓላፊ ናይ ኣሜሪካ ወታደራዊ እዚ ኣብ ኣፍሪካ ዘሎ ማለት እዩ ናቱ ሓላፊ ተደጊሙ ናብ ኢትዮጵያ መፅኡ ከም ዘሎ እዩ ዝነገር ዘሎ very much an American night. ሕጂ እንታይ እዮም ዝብሉ ዘለው ኣሜሪካ ኣብ ሓገዝ ክትገብረሎም ብዙ እዮም ዝደልዩ ዘለው ግን ኣሜሪካ right now ክትሕግዞም ኣይትኽእልን እያ because the situation ኣሜሪካ እንኮላይታ ናቶም ደጋፊት ኢማራት ኣይጣዕማን ኣሎ ስለዚ እቲ ኩነታት ካብቲ ንሶም ክደልይዎ ክረኽብዎ ዝኽእሉ ወፃኢ complicated እዩ ኮይኑ ዘሎ ስለዚ they can wish for many things ካብ ኣሜሪካ ክረኽቦ ሓገዝ ብጣዕሚ እዮም ዝደልዩ ዘለው ልመናናቶም ኩሉ ድማ በመንገድ እስራኤል ኣሜሪካ ገለ ነገር ክረኽብሉ ዝኽእሉ አንፃር ኤርትራ ተተሰለፉሎም ብዙሕ ትምኒት ዘለዎም እዚ ግን ክኸውን ኣይኮነን ስለምንታይ ከረዩ Three important steps has been agreed with the Somaliland. Number one is the relocation of the Palestinians to the territory, and number three is providing a military base Israel in the Gulf of Aden coast, and number three is Somaliland to join the Abraham Accord. That's the three demands of Israel, and Somaliland has accepted. That's what the information that we heard. So it's not only one or the other. And then if that three is implemented, what's going to be next is opening a Pandora box, really. بحفش بريزنت ناي سوماليا اب تركو اب زنبرلو وي اب زخونه مثال جزيره اب زغبرو انترفيو بينا نسمع زلنا اسرائيل لابنت نابتي سومالي لاند تمصالا زبلو زلو حدا كابو فلسطيناويان ناب
ናብ ሶማሊላንድ ንምግባር መደብ ከም ዘሎ እዩ ዝንገር ዘሎ እነቶም ቃዛ ዘሎ ፍልስጤማውያን ይሒትካ 2 ሚልዮን ዝኾኑ ናብ ቃዛ ንኸተሰጋግሮም ካልኣይ ዓብ ወታደራዊ ቤዝ ክገብሩ ኣብ ሶማሊላንድ ይሓስቡ ከም ዘለዉ ሳልሳይ ድማ እሳ ብግልፂ እውን ተዛረበላ እታ ሶማሊላንድ ኣካል ናይቲ ኣብርሃም ኣኮርድስ ዝበሃል ክትከውን ስለዚ እዚ ጉዳይ እዚ ነቲ ከባቢ ዓብይ ረበሻ እቶም ብፈለስጤም ዝሕለቑ ኤውሮጳውያን ይኹኑ ዓረብ ይኹኑ ቻይናውያን ይኹኑ ራሻውያን ይኹኑ ኩላቶም ክድግፍዎ ዘይክእሉ እዚ ከዓ ንሶማልያ ዓብ ዲፕሎማስያዊ ድጋፍ ክገብረላ እዩ ብግምጣሉ ኣብይ ኣሕመድ ንእስራኤል ክድግፍ ኣብ ዝሓስበሉ ዘሎ ክንዲ ምንታይ ካብ ካልእ ዓለማት ተቃውሞ ከጋጥሞ ከም ዝኽእልን ተነፅሎ ከጋጥሞ ከም ዝኽእልን እዩ ዝንገር ዘሎ እዚ ሓንቲ ክፋል ክትከውን ከላ እታ ንኣብይ ኣሕመድ ብዙሕ ነገራት ንኸይገብር እውን ትድርቶ ዘላ ካልአይቲ እዛ ቻርት እዚኣ ድማ ብብዝሕ የዝርዋ ኣለዉ እዛ ቻርት እዚኣ ድማ እንታይ ትሪኡ ኣለኹም እቲ ቀደም ቅድሚ ዝተወሰነ ግዜ ማለት እዩ ኢማራት ዝደለዮ ክገብር ዝኽእል ሓይሊ ነይሩ ስለምንታይ ምስ ብዙሓት ሃገራት ኣዝዩ ፅቡቕ ዝኾነ ዝምድና ብምፍጣር ንኤውሮጳ ንኣሜሪካ ብገንዘብ ሒዙ ነተን ሃገራት ዓረብ ድማ መሻርክተን ከም ዝኾነ ንገሊአን ኢንቨስት ይገብረለን ከም ዘሎ ንረብሓ ኩሎም ይሰርሕ ከም ዘሎ እናምሰለ ይኸይድ ነይሩ ኣብዚ እዋን እዚ ግን ኢማራት ማለት ካብ ብምሉእ ሃገራት ዓረብ ዝተገለለ ሃገር እዩ ኮይኑ ዘሎ ዳርጋ መሓዛ ዘይብሉ መሻርክቲ ዘይብሉ ብጀካ እስራኤል ማለት ኣብ ዓለም ንባዕሉ ዝተገለለ እዩ ስለዚ ምዝ ዝተገለለ ጥራይ ደድሕሪዩ እናኸደ ካብ ኩሉ ጎረባብቱን መሓዙቱን ዝግለል ዘሎ ሃገር ኢና ንርኢ ዘለና ከም ንሪኦ ዘለና ምስ ስዑድ ዓረብ ኣብ ዓብ ዝኾነ ኩናት ይኸይድ ከም ዘሎ እዩ ዝንገር ዘሎ ምስ ግብፂ ዋላ እኳ ብዙሕ ኢንቨስትመንት ገይሩሎም እንተሎ ንግብፂ ብብዙሕ መንገዲ ሓደጋ ትወርዶም ካብ ዘላ ኢማራት ተረዲቦም ኣሎ ሓደጋ ናይ ኢማራት ድማ ኣብ ኩሉ ይርእይዎ ኣለዉ ብመንገዲ ኢትዮጵያ ገይሮም ንኢትዮጵያ ንኣብይ ኣሕመድ ድጋፍ እናሃቡ ዲጋታት ንክሰርሕ መመሊሱ ንከስፋሕፍሕ መመሊሱ ንግብፂ ወጥሪ ንክፈጥረሎም ሕልፍ ሓሊፎም ድማ ናይ ኣባይ ግድብ መፍትሒ ከይተረኽበሉ ናብ ቀይሕ ባሕሪ ንክኸይድ ስፖንሰር ዝገብርዎ ዘለዉ ሰብ ምዃኖም ፈሊጦም ኣለዉ ስለዚ ናብ ሶማሊላንድ ከምፅዎ ዝደልዩ ንሶማሊላንድ ከብሎ ንሶማልያ ንግብፂ ዘለዋ ስትራቴጂካዊ ሓይሊ ኣብ ልዕሊ ኢትዮጵያ ንዑ ንኸፍርሱ ኩሉ ነገር ይገብሩ ከም ዘለውን ንኣብይ ኣሕመድ ድማ ብወታደራዊ ይኹን ብኩሉ ሽፋን ይገብርሉ ከም ዘለዉ ይርኢ ኣለዉ ሓደ RSF ዝበሃል ኣብ ሱዳን ንሱዳን ከፈራርስ ከሎ ንግብፂ ልክዕ ከምቲ የመን ጉዳይ የመን ንግብፂ ንስዑድያ ኣዝዩ ኣገዳሲ ዝኾነ መስጉምቲ ትወስደሉ ዘላ ጉዳይ ናይ ሱዳን ድማ ንግብፂ ኣገዳሲ እዩ ናሽናል ሴኪሪቲ ናትና ልክዕ ከምዚ ስዑድያ 24 ሰዓት ሂብና ካለና ኢማራት ካብ የመን ጠቕሊልካ ክትወፅእ ኢሎም ኣዚዞሞ ዝወፀ ተመሳሳሊ ከምኡ ዓይነት ቀይሕ መስመር ንRSF ግብፂ ሂብ ነይሩ ግን ናይ ግብፂ ዓቕሚ ስለዘየለ ስጉምቲ ይወስድን እዩ ብርግፅ ስጉምቲ ይውሰድ ኣሎ ክንሪኦ ኢና ስለዚ እቲ ንሪኦ ዘለና እታ ሳልሰይቲ ኣብቲ ጌም ድማ ቱርኪ እያ ንቱርክን ቀጠርን ድማ ቀንዲ ንቱርኪ ኣብ ሶማልያ ሃሪሞሞም ኣሎ ማለት እዩ ስለዚ ኣብ ሶማልያ ንቱርኪ ኣብ ሱዳን ንግብፂ ብቐጥታ ኣብ የመን ድማ ንስዑድያ ብቐጥታ ይሃርሙ ስለ ዘለዉ ኩላቶም ድማ ኣብ ካልእ እውን ረብሓ ኣለዎም ኣብ ሶማልያ ንኣብነት ስዑድያ ተኣቱላ ነቲ ፌደራል መንግስቲ ክትሕይሎ ትደልላ ኣብ ሱዳን ምሳል ቡርሃን ኣላ ስዑድያ ኣብ የመን ትኾነ እውን ንሪኦ ኣለና ልክዕ ቱርኪ ድማ ከምኡ ከይፈተዋ በቃ ተገዲደን ምሕዝነት ንክገብራ እያ ትገብረን ዘላ ኢማራት እዩ ዝበሃል ዘሎ ስለዚ ቱርክያ ኣብዚ እዋን እዚ ምስ ስዑድያ ብቐረባ ክሰርሕ እያ ኣብ ጉዳይ ናይ ሱዳን ኣብ ጉዳይ ናይ ሶማልያ ከምኡ ድማ ኣብ ጉዳይ ናይ የመን እውን ምክንያቱ ስዑድያ ኣፅዋር ክገዝእ እምበር ክሰርሕ ዝኽእል ክንዱ ዓቕሚ ዘለዎ ይኮነን ስለዚ ቱርኪ ድማ ሓደ ካብቲ ኣፅዋር ዝሸይጥ እዩ ብግምጣሉ ኢማራት ካብ ቱርኪ ክትገዛ ይትኽእል እያ ስለምንታይ ተገራጨው ረብሓ ስለ ዘሎ ኦፍኮርስ ኢማራት ትገዝኣሉ ቦታ ትስእን እያ ክንብል ኣይንኽእል ኢና ብሓፈሻ ግን እንታይ ንርኢ ኣለና the whole situation ኢማራት ኣብ ከቢድ ኣብ ውዑይ ማይ ኣትያ ከም ዘላ እዩ ዝንገር ዘሎ እዚ ድማ ንኣብይ ኣሕመድ መርዲ እዩ ኣብይ ኣሕመድ ሪካሊብሬት ዝገብር ዘሎ ተገዲዱ እዩ ፈትዩ ይኮነን ኩነታት ይቀያየር ከም ዘሎን ከምቲ ንሱ ዝደልዮ ይኾነሉ ከም ዘየሎ ይርዳእ ስለ ዘሎ እዩ ካብኡ ከይድና ናብ ሱዳን ንኸይድ ኣብ ሱዳን ዝግበር ዘሎ ድማ ንርኢ ኩላታ ነገር ዝተኣሳሰረት እያ ንኤርትራ በይና ባሕሪ ዶ ጅን ዕፍሪት ዶ ዝብልዎ ዘለዎ ሎንገ ይምፅዖት ኣለዎ ዝብለኩም ካብዚ እቲ ኩነታት ኣብ ሓፂር ግዜ ወላ ሓንቲ ክገብሩ ዘይክእልሉ ኩነታት ተፈጢሩ ስለ ዘሎ እዚ ሱዳን ኣብዚ ቀረባ ሰራዊት ሱዳን ቅልጡፍ ዝኾነ ምንቅስቃሳት ይገብር ከም ዘሎ እዩ ዝንገር ዘሎ ኣብዚ ድሓን ቁርብቲ ቪድዮታት ምንቅስቃሳት ናቶም ክንርኢ ክንፍትን ኢና
እዚ ንሪኦ ዘለና ሰራዊት ናይ ሱዳን በቃ ነቲ ኮርዶፋን ዝበሃል ሙሉእ ሓራ ከውፅኦ ቀሪቡ ከም ዘሎን ከም ትሪእዎ ዘለኹም ሓድሽ ሞቢላይዜሽን ገይሩ አልቡርሃን ናብ ስዑድያ ከይዱ ናብ ግብፂ ከይዱ ናብ ቀጠር ከይዱ ምስ ኤርትራ ተራኺቡ ናብ ቱርክ ከይዱ ምስ ተመለሰ ዝግበር ዘሎ መጥቃዕቲ እዩ ስለዚ ዝኣክል ወታደራዊ ሓገዝ ረኺቡ ከም ዘሎን ድጋፍ ረኺቡ ከም ዘሎን ሞራል ረኺቡ ከም ዘሎን ኢና ንርኢ ዘለና እቲ ምንቅስቃሳት ድማ አርኤስኤፍ እንድሕር ሰራዊት ሱዳን ኣትኪሉ ክቃለስ ጀሚሩ አርኤስኤፍ ምስ ክቃለስ ዝኽእል ዓቕሚ የብሉን ስለዚ እቲ ንሪኦ ዘለና ኩነታት ኣብ ባይታ ድማ ልክዕ ከምቲ ኣብ የመን እቲ ኤስቲሲ ዝበሃል ተፀራጊፉ ዝወፅእ ዘሎ አርኤስኤፍ ድማ ኣብ ሱዳን ከምዚ ኢሉ ብሕማቕ ይሰዓር ከም ዘሎ እዮም ዝነግሩ ዘለዉ እዚ እንታይ ዘርእየካ እንድሕር ኢልካ ድማ ኣብዚ ተመሊስና እንተሪእና እዚ ምንቅስቃሳት እንታይ ዘርእየካ ተልካ ሱዳን ናብ ፅቡቅ ደረጃ ትኸይድ ከም ዘላ ኮንፍሊክት ዞንስ ሱዳን ኢዝ ፍራግመንትድ ኦኬ ብዙሓት ሓይልታት እዮም ዘለዋ ኣብ ሱዳን እጂ እቶም ብዙሓት ሓይልታት መን ምስ መን ይውግኑ እውን ኣገዳሲ እዩ ስለዚ እቲ ካርታ ዘርእየና ፅንሐ ካብኡ ዝብገስ እዩ ብሓፈሻ ንዓና ከም ኤርትራውያን ኣብዚ እውን ሓንቲ ሚድያ ዝገበርዋ እስከስምዕዋ ሰራዊት ሱዳን ብበዝሒ ናብ ደባት ኢትዮጵያ ይግዕዝ ከም ዘሎ ተገሊጹ ዘሎ ቅድሚ ሰሙናት ብጀነራል ዓብድልፈታሕ አልቡርሃን ዝምራሕ መንግስቲ ፖርት ሱዳን ከምኡን ሰራዊት ሱዳን ኣብ ኢትዮጵያ መዋፈሪ ሓይልታት አርኤስኤፍ ከም ዝተጣየሸን ኣብኡ ድማ ብዙሓት ዕጡቃት አርኤስኤፍ ይስልጡንን ይምልመሉን ከም ዘሎም ከሲሱ ነይሩ እዮም እቲ ኣብ ክልል ቤንሻንጉል ኢትዮጵያ መዋፈሪ ገይሩ ዝበሃል ዘሎ አርኤስኤፍ ካብ ሕብራት ዓረብ ኤሚሬትስ ዝመፀሉ ናይ ኣፅዋር ሓገዙን ብቐጥታ ዝቕበለሉን ናብ ሱዳን ዝሳገረሉን ከባቢታት ከም ዝኾነ ተገሊጾም ቅድሚ ወርሒ ፕሬዚደንት ኢሳያስ አፈወርቂ ናብ ፖርት ሱዳን ኣብ ዝገበረ ጉዕዞ ድማ ምስ ጀነራል ዓብድልፈታሕ አልቡርሃን ብዛዕባ እቲ ምብራቃዊ ግዛኣታት ሱዳን ማለት እውን ምስ ኢትዮጵያን ኤርትራን ኣብ ዝዳቡ ከባቢታት ወታደራዊ መጥቃዕታ አንጻር አርኤስኤፍ ንምካድ መደብ ከም ዘውፅኡ ተገሊጹ ነይሩ እዮም በዚ ድማ ይመስል ሰራዊት ሱዳን ብበዝሒ ኣሃዱታቱ ናብ ዶባት ኢትዮጵያን ሱዳንን የፀግዕ ከም ዘሎ ተሰሚዑ ኣሎ እዚ ምንቅስቃስ ሰራዊት ሱዳን መሰረት ብምግባር ካብ ወገን ኢትዮጵያ እንታይ ዓይነት ግብረ መልሲ እዚ ኣብ ዝሓለፈ እዋን ኣርአየኩም ነይረ እዚ እቲ ሰራዊት ናብ ብሉ ናይል ገፁ ይፅጋዕ ከም ዘሎ ዝንገር ዘሎ ብብዝሒ ናብቲ ከተማታት ናብ ዶባት ናይ ኢትዮጵያ ሰራዊት ናይ ሱዳን ይመፅእ ከም ዘሎ እዩ ዝንገር ዘሎ እንተወሓደ ምስ ኢትዮጵያ ኩናት ክኸፍትዮም ክንብል ኣይንኽእል ኢና እንታይ ግን ክገብሩ ክፍትን እዮም ዝኾነ ይኹን ምንቅስቃሳት ካብቲ ዶባት ክመፅእ ንዝኽእል ክቆርፁ ክፍትን ኣለዎ ምክንያቱ ሓንቲ ነዚ አርኤስኤፍ ክስዕሮ ትሕሪ ኮንካ ካብ ካልእ ድጋፍ ክረክብ ከም ዘይክእል ጌርካ ክትበትኮ ክትክእል ኣለካ ነዚ እንተ ክትገብር እንተኽኢልካ ጥራይኻ ድማ እቲ ትደልዮ ዓወት ክትረኽቦ ትኽእል ስለዚ ከም ንሪኦ ዘለና እዚ ሓድሽ ኣወዳድባ ነቲ ኩነታት ሓንቲ ኢላ ኣብዚ ቻርት ከረየኩም ወደወሲስ ቻርት ነይራ I can find it እዛ ቻርት እዚኣ እንታይ ኢሎም እዮም ዝገልፅዋ ዘለዉ ብዙሓት ነቲ ኩነታት ክትቅይር ትኽእል እቲ ኩነታት ሕጂ ኣብ ከምዚ በፂሑ ዘሎ እዮም ዝብሉ ዘለዉ እንታይ ማለት እዩ ዳርጋ ኩሎም ሓይልታት ይተኣኻኸቡ ብፍላይ ግብፂ ስዑድያ ቀጠር ግብፂ ስዑድያ ቱርኪ ሰለስቲኦም ወታደራዊ ሓይሊ ዘለዎም እዮም ብዝሒ ህዝቢ ዘለዎም እዮም ቁጠባ ዘለዎም እዮም ሰለስቲኦም ኣብ ተፈላለዩ ቦታታት ሓደ ዓይነት ኣሰላልፋ ይገብሩ ኣለዉ ንዓና እንታይ ማለት እዩ ኤርትራ ናይ ኔክስት ሙቭ ናታ ምስ ቱርክያ ይክኸውን ዘለዎ ኤርትራ ምስ ቱርኪ ዲፕሎማሲ ሞር ክትሕይል እቲ ኩነታት ኣፍ ደገ ከፊትላ ኣሎ ስለዚ ጉዳይ ናይ ሱዳን ለውጢ ከምፅእ እንተኮይኑ ቱርክያ ኣብኡ ክሳተፍ እንተኮይኑ ኤርትራ ኣገዳሲ ተራ ክህልዋ ስለዝኽእል ምስ ኤርትራ ቱርክያ ሜይቢ ዝምድና እንተገይሮም ክንግረም ኣይኮና ማለት እዩ so everything is making sense ከመይ ኢሉ ብሓደ እቲ ነገራት እናተኣሳሰረ ይኸይድ ከም ዘሎ ኢና ንርኢ ዘለና ካልኦት ሓይልታት እውን ብፍላይ ሃገራት ዓረብ በቲ ናይ ኢማራት ምንቅስቃሳት ኣዝዮም ተቆጢዖም ከም ዘለው እዩ ዝንገር ዘሎ ሕጂ ኩሉ ነዚ ይከታተሎ ኣሎ ኣብይ ኣሕመድ ጅርዮ ኣሎ ናበይ ከብፅሓኒ ይኸውን ይኽእል ኢሉ ካልኩሌት ይገብር ኣሎ ግን ኣብ መወዳእታ ግን ንሱ ኩሉ ግዜ ኣብታ ዝፈልጣ ቦታ እዩ ዝምለስ ንሳ ድማ ዓሰብ ትበሃል ማለት እዩ ልስን አሰብ ወደብን ለማልማት የሚል ነው አሰብ ወደብ የማን ነው የማን ነው በባለቤትነት አይደለም ተፈጥሯዊ ወደብነቱ ኢትዮጵያ ነው ባለቤትነቱ ሌላ ብዙ ጊዜ ስላወራንበት ይቅርብ ይሄ ነው ተፈጥሯዊ ወደብነቱ ማለት አሰብ የተሰራው በኢትዮጵያውያን ነው ሲጀምር ማን ሜድ ነው ኢትዮጵያን የሰራችው ያ ወደብ ያለማችው ኢትዮጵያ ነች ግን አቀማመጡ ሁሉ ነገር ስታው እዚህ አካባቢ አሰብ የሚጠቅመው ከም ትሪቦም ዘለኹም ብግልፂ ብዛዕባ ሉላው መሬት ናትና ኣብ ሃገራዊ ቴሌቪዥን መፂኻ ምዝራብ ንቡር ተርዮ ኮይኑ ዘሎ ኣብ ኢትዮጵያ
ዓሰብናትና እዩ ዝብል ዘሎ እዚ ኤክስፐርት ተባሂሉ ተዓዲሙ ዘሎ እዩ እንታይ ትብሎ ነዚ ሕጂ ነዚ ከምዚ ዓይነት ሃገርሲ ብኸመይ ኢኻ መንገዲ መፍትሒ ክትገብረላ ኣለካ we demand ከምዚ ብዝበርትዕ ቃላት ኢና ንመንግስቲ ኤርትራ ምስ ግብፂ ዘሎ ዝምድና ምስ ግብፂ ይኹን ምስ ስዑድያ ዲል ክግበር I will campaign for this ክሳብ ታብሂዎ ዘለኹ ካምፔይን ክገብር እያ ስለምንታይ ንሳቶም ምስ ኣሜሪካ ዲል ክገብሩ ይፍትኑ ኣለዉ ምስ ኩሉ ምስ ሸይጣን እውን ሸይጣን ንዑ ዲል ይህልዎም እውን እንታይ ስቂለ ሸይጣን ገብሩ ክፍትኑ ኣለዉ ህልዎም መሰረቱ እውን ይህልዎም ብሓፈሻ እንታይ ኢና ንርኢ ዘለና ንዓና ነመድኻም ኩሉ ዓይነት መንገዲ ኩሉ ዓይነት ርሕቀት ክኸዱ ይኽእሉ እዮም እታ ንዓታቶም ኣብ ቆርበቶም ተኣቶም ልክዓቲ ኩነታቶም ኣብ ርእሶም ኮይና ትርብሾም ዘላ መን እያ ግብፂ ስለምንታይ ትርብሾም ኣላ እንድሕር ኢልካ ኣብዚ ክልቲአን ከተሓዘልኩም እየ ተመሳሳሊ ስለ ዝኾና ስምዕዎም this is how you ንፀላኢኻ ብኸመይ ተንበርክኾ ኣነ ኣለዉ ገለገለ ሰባት ብኻልእ ዝርድእዎ ግን ስምዕዎም ፕሬዚደንት ኢሳያስ አሁን ውጤቱ ምንድን ነው የሆነው? በግልጽ ባያወጣም ቅሩ አሰብን ፖርት ኤክስፓንሽንን በሚል ከቨር ኢኮኖሚክ እንቅስቃሴና ኢነርጂይዝ አካባቢ ለማድረግ በሚል ከቨር እዛ አሰብ እንደሚገቡ ጅቡቲም እንደዚሁ ፖርት እንደተሰጣቸው ዶራሌ እንደተሰጣቸው ይሄ የሚያሳይ ምንድን አሁንም ኢትዮጵያ ከበባ ነው። አሰብን ግልጽ አድርገን ስላስቀመጥን ከዛም እኛን በነገራችን ሕጂ እንታይ ዝብል ዘሎ ንዓሰብ ንምስፍሕፋሕ ነቲ ወደብ ንምስፋሕ ተባሂሉ ኤርትራ ምስ ኢትዮጵያ ትገብሮ ኤርትራ ምስ ግብፂ ትገብሮ ዘላ ዝምድና ወላ ሓንቲ ጥቕሚ የብሎምን እዚ ንዓና ንኢትዮጵያውያን ንምኽባብ እዩ እዮም ዝብሉ ዘሎ ብኻልእ ዘራርባ ንሕና ክንወራ ንደሊ ዘለና ወደብ ንሕና ብሓይሊ ጎቢጥና ክንወዛ ንደሊ ዘለና ወደብ ኤርትራ ምስ ካልእ ሃገር ከተልማዓ ኢላ ትሰርሕ ስለ ዘላ ኣይተዋሕጠልናን እዮም ዝብሉ ዘሎ ኣይገርመኩምን እዚ ሕጂ ናይ ዲፕሎማሲ ምሁር እዩ ኣሚን ገለገለ ሰባት ኣሎ ተራ ኢትዮጵያውያን ዝበልዎ ጎት ሄል እንታይ ተራ ኢትዮጵያውያን ዝበልዎ ማስካብ ፅርግያ ነምፅኦም ኣለና እዚኦም ከምዚኦም ነገር ካብ ኤርትራ እንተዝብሉ ኮ ኩናት ኣዋጅ በልዎ ሶ በናይ መንገዲ ሲሪየስ ክወስዶ ገለገለ ሰብ ኣሎ ኣይዶን ኣብ ደሉዥን ኣብ ህውተታ ክነብር ዝደሊ ዲስ ኢዝ ሲሪየስ ጥራይ ንሕና እንታይ እዩ ኩሉ እዚ ዝግበር ዘሎ ንኤርትራ ምናልባት ቀደም ኢትዮጵያውያን ክሳዕ ክንዱ ክኸዱ ይክእሉን እዮም ኢሎም ዘይውስኑ እንተነይሮም then you have to decide now ናይ ግድን ዲልስ ክግበር ክኽእል ኣሎ ምክንያቱ ንሕና ዲልስ ተገይርና yes እቶም ንገብረሎም እንታይ ገብሩኻ ገለ ኣብ ገለገለ ይርየ there is no free lunch ይብላ ኣሎ መን ፍሪ ላንች ኢልካ እዚ ፍሪ ላንች ይኮነ ሓይሊ ኣለና ወታደራዊ ሓይሊ ኣለና ኣብ ልዕሊ ዘለና ግን ክንውስኽ ኣለና ኢና ንብል ዘለና ካልኦት እንታይ እዮም ዲል ዝገብሩ ዘለው ሓደ ግዜ እኮ ኣብ ኤርትራስ ኣብ ቤዚክ ነገራት ክንረዳዳእ ዘይንኽእል ኮይና ኢና እኮ ኣብ ዓለም 190 ሃገራት ኣለዉ ከምተን 190 ሃገራት ንሕና ካብን ዝተፈለየ ክንነብር ኢና እዮም ዝብሉ ከምኡ ዝብሉ ሰባት ኣለዉ ናይ በይንኻ ንማህርስ ኪድ ኣብዛ መሬት ትነብር ተለኻ ናይ መሬት ሕጊ ኣሎ ኣብ መሬት ሕጊ ድማ ተሻሪክካ ትኸይድ ሽርክነት ድማ ኣገባብ ኣለዎ ንስኻ ወይ ሓያል ኮይንካ ከም ድሌትካ ነቶም ካልኦት ከም ናትካ መጋበርያ ጌርካዮም ሽርክነት ትፈጥር ወይ ድማ ንዓኻ ገለ ረብሓናታት ኣጉዲልካ ሚእቲ ካብቲ ደልዮ ረኺብካ ዘይኮነስ ገለ ነገር ኣጉዲልካ ሽርክነት ትገብር እዚ ንሕና ንገብሮ ዘለና ኣብ ዲያስፖራ ንዘሎ ሰብ ኣተሓሳስቡ ክንቅይር እምበር ኣብ ኤርትራ እኳ ክንደይ ከይርይዎ ንምንታይ ይርይዎ ኣለዉ ንፈልጦ ይብልናን ብሓፈሻ እንታይ ንኽብል ኢለ ነዚ ንገብሮ ዘለኹ እዚኦም ሰባት እዚኣቶም ነቲ ናትና ንኽወሩ ነቲ ናትና ንኽምንጥሉ ነቲ ናትና ባሕርን ፀጋታትን ንኽወስዱ ዝኸድዎ ዘሎ ርሕቀት ንሪዮ ስለ ዘለና we want ንሕና ድማ ብመንእሰያትና ዋጋ ከፍ ኢልና ክንከላኸሎ ይንደልልና እዞም ኣብ ደገ ኮይንኩም ትዛረቡ ብፍላይ እንድሕር ነቲ ሃገር ብሰራዊትና ጥራይና ክንከላኸላ ትብሉ ትኮይንኩም ደን ከይድኩም ሓግዞም ነቶም ሰራዊት ዕረፍቲ ይደሊ እዮም ስለምንታይ ዕረፍቲ ናቶም ክንዛረብ ከለና ሕማቕ ዝስማዓኩም ኣይርዳንን እዩ ኣብ ኤርትራ ዘሎ ኣብ ግንባራ ሰፊሩ ዘሎ ጉዳይ ሃገር ኮይኑ እምበር ምርጭኡ ኮይኑ ይኮነ ስለምንታይ ንሱ ክዕርፍ ዘይንደሊ ስለምንታይ ንዑ ኣልተርናቲቭ ዘይንደሊ የሉ እንተወሓደ ወላ ቀፃል እንተዘይከደ ገለ ዕረፍቲ ክረኽበሉ ዝኽእል ንኣብነት ክንደይ በንስያ ኣነ ዝፈልጦሲ መብዛሕትኦም እቶም ኣሰቡት ሰብ ሓዳር ገለ ዓሰብ እዮም ዘለዉ እንተወሓዳ ናብቲ ገዛውተይ ዝነበሩ ዓሰብ እዩ ዘሎ ጥራይ እዮም ዝብሉ ዓሰብ ዘሎ እንታይ ፀገም ኣለዎ ትፈልጡ ዶ ኣይመፅን እዩ ዓመት ምላይ ኣይመፅን እዩ ሓንቲ ግዜ ኣብ ወርሒ ይትመፅእ ሓንቲ ግዜ ኣብ ዓመት ይትመፅእ ኣነ ጎረቤተይ ዝነበሩ ዓብዱልቃድር ይበሃል ዓሰብ እዩ ነይሩ ኣነ ኣብ ኤርትራ ከለኹ I'm telling you this really story ማለት እዩ ኣብ ኤርትራ ከለኹ 2004 2005 2006 ዝነበረ ግዜ እየ ዝነግረኩም ዘለኹ
دقي maybe كاب 10 عامت نتحتي ويون كاب 10 عامت نتحتي 4 دق قلعوا نيرمو 4 تاسبيتو بلين يتقع كاب عدو تمر عيدم صحيح حنتي تفلتني افكر صحيفه تفلتني عمت اب maybe كنت غزي دبدابه يصحفوا لنا احنا نصحفوا له بكذانا نتا دبدابه كتصحف كلا دسمعني زنبر غانزا نتا دبدابه نخيصحف بزع غزي يزحنكل نيراني because it's completely painful ناي تمرتي يبلنان ناي كدان يبلنان ناي قلي يبلنان ناي زي يبلنان يهتبل دي بالله سلا زخونتها نريالنا اقل عمد ناي تمرتي سينو نحنا ابقل كفلي تماهيرنا مسوده انا تطراس دي توديو وقال في قصات مشي ترفه نعو كولا غيرنا الجبنا ذهبنا ينغزي نيرو هنا بعدنا نصقما سلا زنبرنا بحفشا انتي نقبل لي حسب زخده سب قلت فهم لسني سلاذا حسب نعنا لوجيستيكالي ولا نمكل خالون نيرترا مالتي وتدرا عامي بلاني بللون نتبن سينا يرترا نابنت اب كبابار انت زلو ناب عدو متينا قال كيدو سدروري كملا شغله حسب زلو ولا لوجيستيكال كبيد ذاتس واي دما دم يوم يمزخدو እዚ ከዓ ኣብቲ ሕብረተሰብና መብዛሕ እውን ተራሎ ኣብ ዓዲ ዘሎ ሰብ ኣገልግሎ ዘሎ ሰብ ውልድ ኣቢሉ 6-7 ወሊድ ህዝብና መብዛሕ ነይሩ ግን እንድሕር ርሑቕ ኣሎ ኸይዱ ኩሉ ግዜ ኸይዱ ኮልድ ኣይክልኒ ምክንያቱ ኣብ ዓመት ሓንቲ ወርሒ ዝኸይድ እንተሎ ኣብታ ወርሕትያ ናይ ግድን ኣይኮነትን ጥንሲ ክትሕዝ ትኽእለሉ መንገዲ ብዙሕ there are many things exactly ወርሒ ዶ ይኸድ ፀንሓው ምክንያቱ ንኣብነት ኣነ ሰምዖ ዝነበርኩ ስቶሪ ዝነገረኩም ዘለዎ ብሕማቕ ኣይትወሰድዎ ገለገለ ሰባት ኣነ ሰምዖ ዝነበርኩ ካብ ዓሰብ ምስ ሰደድዎም ቀጥታ ንዓሰኒ ከረን ድሕሪ ኮይኑ ቦቶም ኣይመፁን እዮም እንታይ ሒዛ ክመፁ ኢሎም ንኣቁርደት ይኸዱ ወይ እውን ተኽረረት ከይዶም ኣብ ሕርሻታት ክልተ ሰሙን ገለ ይሰርሑ ገለ ገንዘብ ምስ ሓዙ ነተ ገንዘብ ሒዞም ኣብ ገዛ ዝኾነ ነገር ክገብሩ ይፍትኑ ስለዚ there are many things ኣነ ዝነገረኩም ዘለኹ ናይ 2006 እዩ ሶ ካብኡ ንዮ ብዙሕ ተቐይሩ ክኸውን ይኽእል እዩ ግን ቁጠባ ናይ ኤርትራ ድማ ካብኡ ሽዑ ይሓይሽ ነይሩ ካብ ሕጂ ስለዚ ብሓፈሻ አላያንስ ክንገብር ኣለና ኢልና ኣፒል ክንገብር ከለና ህዝቢ ኤርትራ ንኤርትራ ክንሸጣ ስለ እንደሊ ናይ ኤርትራ ሴኩሪቲ ስለ ዘገድሰና ገለ ይኮነ እንታይ ዳ ኤርትራ ሓያል ክትኮነላ ህዝብና ድማ ናብ ቁጠባ ናብ ምንባር ናብ ፅቡቅ ዝኾነ ህይወት ከማዕዱ ኩሉ ግዜ ኣብ ግንባራት ጥራይ ከይነብር ዝብል ሓሳብ ስለ ዘለና እዩ ንቐፅል ኣብዚ አንተ ወዝራናዮ ምክንያቱም ዋናው መነሻችን በዓለም መድረክም ስንቀርብ ይሄ ነው ታሪካዊ ትስስር አለን የሚባል ነገር ይሄ ነው ይሄ እውነታችን ነው ይሄ እውነት ሐቃችን ነው ይሄ እውነት ልንነጠቅ የሚገባ እውነት አይደለም የሚለውን ሁሉም ሰው መያዝ አለበት የመጀመሪያው ፖይንት ይሄ ነው ሁለተኛው ነገር ደግሞ ንምእታው ኣብ ናይ መወዳእታ ምድላዋት ከም ዘላ ኣፍሪጥ ኣላ እዚ ሕዚ ዘሎ ወለዶ ኢትዮጵያ ነቲ ብስንኪ ውዲት ጸላእትና ዝሰኣናዮ ኣፍ ደገ ባሕሪ ንምርካብ ክዳሎ ኣለዎ ክብል ሜጀር ጀነራል ተሾመ ገመቹ ገሊፆም ኢትዮጵያ ካብ እትፍጥር ኣትሒዛ ቀጻሊ ምንጪ ሓበን ኮይኑ ኢትዮጵያን ይኹን ዓለም ዝፈልጥዎ ሓቂ እዩ ቀይሕ ባሕሪ ብምባል እቲ ላዕለዋይ ኣዛዝ ሰራዊት ምክልኻል ኢትዮጵያ ገሊፆም ኣብ ሚኒስትሪ ምክልኻል ዳይሬክተር ዋና ዳይሬክተር ርክባት ወጻኢን ወተሃደራዊ ምትሕባርን ሜጀር ጀነራል ተሾመ ገመቹም ኩሉ ዜጋ ነዚ ሓቂ እዚ ክዶ ኣተሓሳሲቦም ኣፍደገ ባሕሪ ኢትዮጵያ ሒዝና ተፈጢርና ምህላውና ኣብ መድረኽ ዓለም ኣእማኒ መርትዑ ብምቕራብ ክንዕወት ቁልፍ ጉዳይ ምዃንን ኩሎም ኢትዮጵያን ሓቂ ክፈልጡ ኣለዎምን ክብል እዮም እቲ ጀነራል ተዛሪቦም ትንፋስና ከምውን መጻኢ ኢትዮጵያ እዩ ብምባል እዩ ንቀይሕ ባሕሪ ገሊፅዎም ከም ሃገር ንዝሓለፉ 3 ዓሰርታት ዓመታት ብስንኪ ስእነት ወደብ ባሕሪ ብቁጠባ ተሰቂናም ንሰላምን ድሕነትን ዘለና ተቐላዕነት ድማ ብዓብኡ ወሲኹ እዩ ብምባል እዩ ዝገልፅ እቲ ጀነራል ወደብ ባሕሪ ሕጂ ሓደ ካብ ሃገራዊ አጀንዳት ኢትዮጵያ ምዃኑ ዝገለጸት ጀነራል ካልኦት ውድባት ካልኦት ጉዳያት ምዚ አጀንዳ ብምትእሳር ክሳብ ክንደይ ከደናግሩናም ይፍትኑ ብዘይገድስ ከም ጉዳይ ሃገራዊ አጀንዳም ክንፍትኑን ክንቃለሰሉን ይግባእ ኢሎም ጉዳይ መቸም ካብ ኣፎም ሰሚዕና ስለ ዘለና ብዙሕ ኮለል ከነብሎ ይንኽእል ኢና እዞም ሰባት እዚኣቶም ጥዕና የብሎምን ምስ በልና ካብ ኖርማል ካብ ዚሮ ተበጊስና ኣይኮንና ነርና ሕጂ ሓንቲ ኣገዳሲት ምዕራፍ ድማ ተፈጢራ ኣላ ሓደ ግዜ እዚ እስራኤል ዝበሃል ነዚ ከባቢና ክርብሽ እንዲህ ዝደሊ ዘሎ ግን ሓንቲ ኣገዳሲት ምዕባለ ድማ ተፈጢራ ኣላ ሳ ድማ ስምዑ ኣብዚኣ ሓንቲ I know it's difficult to hear, but it's time to limit the First Amendment in order to protect it. And quickly before it's too late. What do you mean? I mean that we need to control the platforms. All the social platforms, we need to stack rank the authenticity of every person that እዚ ትሪእዎ ዘለኹም ሓደ እስራኤላዊ ኣብቲ ቴክኖሎጂ ሴክተር ሃብታም ዝኾነ ናይ ሳይበር ሴኩሪቲ ሓላፊ እዩ ነቲ ፈርስት ኣመንድመንት ዝበሃል ኣሜሪካ መሰል ርእስኻ ሓሳብካ ናይ ምግላፅ መሰል ዝበሃል እዩ እቲ ቀዳማይ መሰል ናይ ኣሜሪካውያን ዝብልዎ እዩ ንሱ ክንቋፀሮ ክንክእል ኣለና ምንታን ነቲ
ጌጋ ንሕማቅ ሓበሬታ ንኸይወፅን ብምባል ኣብ ውሽጢ ኣሜሪካ እስራኤላዊ ዋላ ኣክሰንትናቱ ኣሜሪካውያን ውላዕ ኣቢልዎም ኣሎ ገለ ካብቶም ዝተወልዑ ገለ ካብቶም ናይ የማናይ ክንፊ ፖለቲከኛታት ስምዕዎም ኣብዚ Shlomo Kramer is the godfather of modern Israeli cybersecurity hacking. He was one of the heads of the 8200 group, the 8200 group, that's their equivalent of the NSA. He has been instrumental in the last 30 plus years in getting Israeli spy tech basically into Europe and the United States, particularly telecommunications grids, cyber systems, you name it. Remember the Israelis had Stuxnet that they put into the እንታይ ዝብል ዘላ ኣሌክስ ጆንስ ዝበሃል ሓደ ካብቶም ናይ መብዛሕቲ ግዜ ፀረቲ ዲፕ ስቴት ዝበሃልን ንኣሜሪካ መሰላት ናይ ኣሜሪካውያን ክትንከፍ የብሉን ኢሉ ዝቃወም ሰብ እዩ ኣመና እዮም ተቆጢዖም ዘለዉ ከም ትሪእዎ ዘለኹም ኣብ መፅኡ እስራኤል 8200 ዝበሃል ሓደ ክፍለ ሰራዊት ኣለዎም እዚ ክፍለ ሰራዊት እዚ ናይ ቴክኖሎጂ ክፍለ ሰራዊት እዩ እዚ ክፍለ ሰራዊት እዚ እንታይ ይገብር እዮም ዝብሉ ካብ ኔ ወፅኡ ብቐጥታ ካብቲ ሰራዊት ናይ እስራኤል ውፅእ ምስ በለ ናበይ ይኸዱ መሲልኩም ናብ ኮርፖሬሽንስ ብፍላይ ነዚ ሜታ ዝበሃል ፌስቡክ ብብዝሒ ኣብኡ ይሰርሑ ኣለዉ ኣብ ጉግል ኣብ ዩቱብ ማለት እዩ ኣብ ቲክቶክ ኣብ ኩሎም እዞም ካምፓኒታት ናይ ቴክኖሎጂ ሶሻል ሚድያ ይኹን ናይ ካልእ ማይክሮሶፍት ይኹን ብብዝሒ ዝሰርሑ እዚኦም ናይ እስራኤል ሓንቲ ኣላ ዩኒት 8200 ትበሃል እዛ ስለያ ኮይና ኣብ ቴክኖሎጂ ዝሰርሑ ሰባት እዮም ስለዚ ኣብቲ ካምፓኒ ክሰርሑ ከለዉ ኩሉ ግዜ ረብሓ ናይ እስራኤል ኣብቲ ካምፓኒታት ከም ዝሰርሕ ንኣብነት ፀረ እስራኤል ዝግበር ፕሮፓጋንዳ ኣብ ዝኾነ ይኹን ካምፓኒ ኮይኖም ከም ዝእለ ኩሉ ግዜ ካምፔይን ይገብሩ ፃቕጡ ይገብሩ ማለት እዩ ስቂልካ ንኮርፖሬሽን ጥራይ ግበሩ ዘይኮነ ኣብ ውሽጢ ሰራሕተኛታት ኮይኖም ስለያ ናይ እስራኤል ዝነበሩ ምስ እስራኤል ዝሰርሑ ዝነበሩ ካብቲ ስለያ ኣልጊስና እዮም ዝብሉ ግን ኣካል ናውቲ ከለዉ ኣብ ፕራይቬት ሴክተር ኣብ ካምፓኒታት ናይ ኣሜሪካ ብምስራሕ ብከምዚ መንገዲ ነቲ ቁፅፅር የካይድዎ እዚያ ዘረባ እዚኣ ድማ ንኣሜሪካውያን ነቶም ብፍላይ የማናይ ክንፊ ሚድያ ብጣዕሚ እያ ተሰሚዓቶም ዘላ እዚ ቀይሕ መስመር ይስገር ከም ዘሎ መፂኦም ይኣትውና ኣለዉ ይወሩና ኣለዉ ተጠንቀቑ ዝብል ብብዝሒ ዋላ ብፀጋም እውን ብየማንን ብፀጋምን ዘሎ ክልቲኡ ወገን ናይ ኣሜሪካ ሓያል ዝኾነ ግብረ መልሲ ክህብ ሰሜና ካብዚ ዝወፀ ድማ እስራኤል ለንቀነ እንታይ ክትገብር እያ ትደሊ ቀንያ ብዓብዩ ናብ ሶማልያ ምኻድ ነዚ እስላማዊ ሓይልታት ራዲካል እስላም ዝበሃል ወይ እውን ሙስሊም ብራዘርሁድ ሞር ናብኡ ክንቃለስ ኣለና ዝብል ንኢራን ምህራን ብዙሕ ፕሮፓጋንዳ ይግበር ከም ዘሎን ብዙሓት ድማ ኣብዚ እውን ነቲ ገይም ናይ እስራኤል ብጣዕሚ እዮም ፀብዎ ዘለዉ ንክንደይ ክቕፅል ይኽእል እምበር ኣብ ስምዖ try to say this as calmly as I can because some of you bloody fools were in my mentions parroting trash when I warned you that this whole saving Nigerian Christians was bullshit. If you are a Christian applauding Benjamin Netanyahu's announcement of a new front to save Christians in Africa and mention Nigeria by name just as you applauded Trump's announcement to come save Nigerian Christians, then you are an unmitigated እንታይም ዝብሉ ዘለዉ ነተንያሁ ኣብ ኣሜሪካ ኣብ ዝፀንሓሉ ግዜ ምስቶም ፕሮቴስታንት ወይ እውን እቶም ኢቫንጀሊካል ቸርች ኣብ ዝተረኸበሉ እንታይ ዝብሎም እሱ ኢቫንጀሊካል ቸርች ዘለዉ ብዙሓት ካባቶም ጽዮናውያን እዮም ዛዮኒስትስ እዮም ስለዚ ንስኻትኩም ሳላኹም እስራኤል ዘላ እናበለ ከመጉሶም ከምብኡ መሰረት ድማ ከምቲ ንስኻትኩም ንክርስቲያን ክንከላኸል ኢልና ኢልኩም ናብ ናይጀርያ ናብ ካልእ ኣፍሪቃ ሃገራትን ናይ ማእከላይ ምብራቕን ክንከይድና ትብሉ ዘለኹም ኣብ ጎንኹም ኮይንና ክንስለፍ ኢና ይብላ ኣሎ ናው ናይ እስራኤል ምድሓን ዝደሊ እንተሎ ምንነ ወኬን ይብሉ ትግራይ ካባና ንኔው ጥራይ ካልእ ምድሓን ካብ ናይ ቤንያሚን ነተንያሁ ከትሕነካ ቤንያሚን ነተንያሁ ሓራከ ውፃእካ ትፅበ እንተለኻ then you really have a problem ማለት እዩ ምክንያቱ ነተንያሁ እንታይ ዓይነት ሰብ ምዃኑ ኣብዚ እዋን እዚ እቶም ናይ ነተንያሁ ኣካይዳ ዝፀልኡ ጥራይ ዘይኮኑስ ወላ እውን እቶም ዝፈትዎ እዮም ብኣፎም ዓቢሎም ክዛረቦ ስለዘይክሉ እምበር ዝጋነን እዮም ዝብሉ ኢቨን ኣብ ናይ ኣሜሪካ ኣድሚኒስትሬሽን ዘለዎ ማለት እዩ ኮሚልካ ተዛሪብካ ፖለቲካኻ ነፍሲ ቅትለ ስለዝኾነ እምበር ሰብ እዚ ሓደገኛ ምዃኑ እዮም ዝነግሩ ስለዚ እስራኤል መመሊሳ እንታይ ክትገብር ትፍትን ኣላ ኣብ ኣፍሪካ ብሽም ክርስትና ንክርስቲያን ከትሕን እየ ብምባል ምትትታው ክትገብር ሪል ኣሜሪካውያን ግን እቲ ገይም ፅቡቅ ጌር ተረዲቦም ኣሎ We live in a true democracy here in the United States. It doesn't matter how many Americans or what percentage of Americans are against U.S. support toward Israel. Our government, despite any party that's in charge, okay, it doesn't matter if it's Democrats or Republicans, is going to carry out the wishes of the Israeli government no matter what, because they control us. They control our government.
Israel controls our government. We have a system of legalized bribery. So foreign interests are able to bribe our politicians. The Israelis are far more organized and have multiple organizations, several organizations operating out of the United States. انت تبل دلا حق مزرابه لنا اب امريكا ديمقراسي زبحالي بلنا تبلكم زلا امين بزوج زيننا علامات تعليلنا ديمقراسي زبحالي لنا مزيات تبلكم زلا ابز زلو ديمقراسي ايكونن امريكاوያን ሀብታማት ደኮንስ ናይ ካለ ሀገር ይዝቋጽርና ዘሎን احنا ይላ አሜሪካ ኮንትሮል ሀገር ዲሞክራትስ ንምረጽ ሪፐብሊካን ንምረጽ ኩሉ ግዜ ንረብሓ ናይ እስራኤል ሰርሑ እምበር ንረብሓ ናይ አሜሪካ ይኮኑን ሰርሑ ነዚ ነገር እዚ ድማ ክንቅይሮ ይንኽልኒና I'm sorry ዳርጋ ሓንተ ካብቶም ሓያላት አክቲቪስትስ እንዲያ ናይ ተስፋ ቁርጸት ዘረባ ኢኻ ትሰምዓላ ዘለኻ ምናልባት እዚ ሕጂ ወለዶ በቲክቶክ ዝዓቢ ዘሎ ነቲ ኩነታት ኩሉ ፈሊጡ ዝኸይድ ዘሎ ንሱን ተቐየረ እምበር አሜሪካ ኩሉ ትገይም ፈሊጦም ኣሎ ግን ፍሎጥ ኣይትፍለጥ እስራኤል ከኸመላቶ ወላ ፍለጥዎ እንታይ ክትገብሩ ሒዝናኩም ኢና ወረድ ተታሒዙ ትገይ ተታሒዙ ትገብርዎ ነገር የብልኩምን እዩ ሕጂ ድማ እቲ ዝዓብየ ኮይኑ ፀገም ኮይኑ ዘሎ ኢሎን ማስክ ኢሎን ማስክ ናይ እስራኤል ደጋፊ ጥራይ ደይኮነሲ ፀረ ስደተኛ ፀረ ጸለምቲ ፀረ ጸለምቲ ከምኡ ድማ ፀረ እስላም እዩ ብግልፂ ናይ ስዑድያ ናይ ኢማራትን ናይ ቀጠርን ገንዘብ ይወስድ ስለ ዘሎ እስላም ፀልይ ክብል ኣይክእልኒ ግን ጻዓት እንተኮይኖም ካነ እስላም ናይ ፀልኦም ንሓቅን ምዝራ ኣብ ጸለምቲ ዘለዎ ጽልዓት ግን አይ ዶንት ኖ እንታይ ዓይነት ሰብ ምዃኑ ኣነ ክርዳእና ይከኣለን ኣሎ ኣብዚ ረዩ እቲ ምስ ሓንቲ ንእሽተይ ቆልዓ ሶማላዊት ዝኾነ ዘሎ هذا فرحهم إلى ما سكاب سكفرهم. When people say like this is fake, I'm like, actually. Well, let's look at. كان محو هيستال عقبس وهيستال بدو فرحهم إيه. سكفرهم إيه كان. وأدق ودم الرو. زاقوال حنتي أب أمريكا تقمت سومالاويتيا. بسومال سلت زارة متى كم زبالة فلتني يمكن ترجمهم نجيرهم ني إلى ماسكس كموتي ويلات تزاريبا مثلا ني كم زبالة انتهي لس كمال يساب تويتر يعني 100 مليون فلورز له يعني شوعات 100 كباب شوعات 100 بليون هبت له ذهبت من زبالة احنا على مناس بحال this then it is war نرجع قلت لكم زي وقيو بمبال تزاريبو now إلى ماسك بفلايتهم يمانا يكون في بوليتيكيات يقولون activists مرة يوم تفتوه نزاقول عزيز أنت قبروها يقول وين نزاقول أنت قبروها يقول نورمالي كم زع عين الدرجات اللي سبسي مسترى سبت أي ساعة عبني معناته نسون تصعيفه قالوا عياش متيوم قاثواون يقول يوم زاقول نابا خيط فيديو جيرانيرا يس قاليون قالوا سبات سويل كاب سوشيال ميديا تزارب وكونسيكونس على زبال حكيم أنت هيس أقام كم تعرف خمسة خل مفلات اللي نسوا مالاويان زقبروهم زلوا لانكنه it's another level بقى زقدة فلوم يبلون ترجع إلى ماسك الوثيقة كلاتهم ني سومالاويان بقى وعيلهم يحضروا لهم يمزلوا كم ذا عينت تارجت زخونة مدقعتي أنا رأيي يفلتني ني سومالاويان محننهم كساب زتفهم يدقعوا مالهم ببلشونا بقلمله بخمزدو كم زجيرهم جنزب سريقهم كم زوسيدهم كم يلا about how the average American is starting to feel as major corruption is being exposed, especially now with the case in Minnesota and the daycare fraud. This is not just about money being stolen anymore. This is going to have implications for the state of Maine in the billions with a B of dollars. Fraud involving MaineCare. This comes after the Maine Department of Health and Human Services scandal is totally appalling, but it is also unsurprising, and that's because it's a microcosm of what زيات ريوار اللهم زيات زارب زلنا أبنت أيهوداويتا يمزلوا زلوا مبقلا إسرائيل شو منت بليون دي ولكن بليون توصل يا كنزب بزعبوا هاي زربني عبزي سومال وشيدهم ما يلوم تزاربوا زلوا نسومال بقى دكتهم يمتصقبهم زلوا أبدي كير قل عزي بلو هذا فيك زخون ستوريز بال داي كير كم زقول عزو علولو قل عزي بلو كابت منقست جنزب يسرق له بمبال كم يلا لما تقعتاب على سومالايان زور زلو بكل من قد يبدأ تقوم زلو ناي سومالايان قداي أب أمريكا مرة يكبيت زلو عبيت prominent activists in times زولو زلو كلتميتن حمسان ولا كلتميتن سوسان زخونو كلتميتن سوسان شح زخون سومالايان له بمولهم ناب سوماليا كنت الرزوم علينا زيجناتي هلو ما هلو بعد تاكر كارلسون بعابيهم كم يوم زلو نبومولهم
ምክንያቱ ድኻታት እዮም ኣይምዕብሉን እዮም ኣብ ሕብረተሰብና ብዙሕ ኣበርክቶ ይብሎምን ስለዚ ሳልሳይ ዓለም ካብ ሳልሳይ ዓለም ዝመፁ ኩሎም ክግለፍሎ እዮም ዝብሉ ዘሎ ኣፎም ከፊቶም እየ ዝብለኩም ዘሎ ሳልሳይ ዓለም ማለት ድማ ኣፍሪካ ብምሉ ማለት እዩ ካብ ኣፍሪካ ዝመፀ ብምሉ ግሒጥና ክመልሰይና ናብ ኣፍሪካ እዮም ዝብሉ ዘሎ ናው እዚ ክገብርዎ ይኽእሉ እዮም ኢልካ ክትዛረብ ኣይትኽእልኒ ኢኻ ግን ኣይክእሉን እዮም ኢልካ ክትዛረቡን ከቢድ እዩ ብፍላይ ኣብዛ ሚድተርም ኤሌክሽን ኣሎ ሕጂ ዶናልድ ትራምፕ ኢሎን ማስክ ብዙሕ ገንዘብ ከም ምዃኑ ዝንገር ዘሎ ስለዚ ውፅኢት ናይቲ ዝብዎ ዘለዎ ገንዘብ ድማ ብዙሕ ሽግር ክመፅእ ከም ዝኾነ ኢና ንርኢ ዘለና ዳርጋ ንሶማላውያን ውዒሎም ይሓድሩሎም ከም ዘለውን ከም ሓደ ዓብይ ፖለቲካዊ ኣጀንዳ ወሲዶሞ ነዞም ሶማላውያን ንዖም ብኦም ጌርካ ምርጫ ሰኪር ክገብሩ ቦታኦም ከውሕሱ ይደልዩ ከም ዘለዉ ኢና ንርኢ ዘለና I'm really sorry for this but ኣብ እቲ ኩነታት ቀሊል ክኸውን ከም ዘይኮነ በዚ ክርዳእ ኣብ ሶማላውያን ተገይሮሞ ገሊኦም ኣለዋ ንሶማላዊ ማስ ኮይነ ዝብል wait for it ይብሉ እቲ ሶማላዊ ከምኡ ተገይሮሞ ንኤርትራውያን ኣይገብሩን እዮም ኤርትራዊን ገዲፎም ንሶማላውያን ጥራዮም ዝገብሩ ገለ ክትብል ከቢድ እዩ ንኩሉ ክልኩም እዮም ካብቶም ሶማላውያን ምስከዱ ንመምረፂ ድማ ነቶም ካልኦት ክቕይሩ እዮም ሃቦም ስለዚ እዚ ኩነታት እዚ ከም ስደተኛ be prepared ተዳሎ ጥራይ ክብለካ ዝኽእል ኩሉ ግዜ ተዳሎ ዝኣክል ገንዘብ ሓዝ ቁጠባኻ ኣስተኻኽል because nothing is for sure ኩሉ ሹር ነገር የለን ነገራት ኣብ ሓፂር ግዜ ክቀያየሩ ስለ ዝኽእሉ you better be prepared ምክንያቱ ተዳሊኻ እንተፀኒሕካ ኩሉ ግዜ ፅቡቅ ካይ ዝኸውን ምድላውሲ ንፅቡቅ እዩ ዝኸውን እዞም ሰባት እዚኣቶም ኣብ ኤሮፓ እዞም የማናይ ክንፊ እናገነኑ እዮም ዝመፁ ዘለዉ ኣብ ኩለን ሃገራት ስደተኛ ድማ ተቐዳማይ ታርጌት ናቶም እዩ ቁጠባ ናቶም ፅቡቅ ስለዘየለ ንስደተኛ እዮም ታርጌት ዝገብሩ ዘለዉ በዚኣ ነዚኣ እናተዛረብና ከለና በቲ ግምጣላ ድማ መንግስቲ ኤርትራ ተስፋ ንገብር ነቲ ኩነታት ክቕየረልና ሓደ ኣፍሪቃዊ ብኣጌርና ክንዛዝም about Ibrahim Traore. He has become a model. And I said it once, I'll say it again, even on your platform. Africa does not need democracy. What do we need? It's a smokescreen of lies, which allows imperialism and neocolonialism to continue. Africa needs dictators. Africa needs military dictators. Military, not just any other dictator. Military for security. Dictators in that they must dictate the right thing. We need people that are purposeful, cutting down the bureaucracy. ዳርጋ በአፍሪካ ሎሚ ዲሞክራሲ ዝበሃል እንታይ ዓይነት ስእሊ ከም ዘለዎ ሰብ እናፈለጠ መፅኡ ኣሎ ስለዚ ከም ትሪእዎ ደሎም ሓደ ዓብይ ፕሮሚነንት ምሁር ኣፍሪካዊ እዩ እንታይ ዝብል ዘሎ ኣፍሪካ ዲሞክራሲን ኣፍሪካ መላገፂ እዩ ንመላገፂ ኢሎም ዝጥቀምሉ እዩ ኣብ ኣፍሪካ መሰል ኣፍሪካውያን ከረጋግፅ ዝኽእል ዲክታተር ወይ እውን ሓደ ሓያል መራሒ ዘድልያ ንነፍሲ ወከፍ ሃገር ንኢብራሂም ትራውሬ ከምኡ መንእሰይ ክኸውን ይኽእል ወይ ብዝኾነ ይብላ ኣሎ ንሱ ንዑ ዝገልፅ ዘሎ ኣብታ ሃገር መፅኡ ንናይ ወፃኢ ሓይልታት እዚ ዲሞክራሲ ዝበሃል ነቶም ናይ ኣሜሪካ ይኹን ናይ ምዕራባውያን ሃገራት ኣጀንዳታት ዘገልግሉ መራሕቲ ንክመፁ ዝጠቅም ዳእምበር ንህዝቢ ኣፍሪካ ዝጠቅም መራሒ የለን ስለምንታይ ይኻሱ ዲሞክራሲ ማለት ብገንዘብ ዝዝወር ማለት እዩ ገንዘብ ተለካ ሚድያ እንተለካ ስኻይኻ ትምረፅ ሰብ ክፈልጠካ ሚድያ የድልየካ ሰብ ክፈልጠካ ገንዘብ የድልየካ ነዚ ገንዘብ ዝበካ ከመን እዩ ካፒታሊስት እዩ ምዕራባውያን ሃገራት እዮም ምዕራባዊ ዓለም ድማ ነቲ ሚድያ ዝቆፃፀሩ ስለዚ ብዝኾነ ይኹን መንገዲ ጥዑይ ሰብ ዘይኮነ ገንዘብ ዘለዎን ንካልኦት ገንዘብ ዘለዎም ረብሓ ከገልግል ዝኽእል ሰብን ጥራይ ክምረፅ ዝኽእል ኣብ ዲሞክራሲ ካብዚያ ወፃኢ ካልእ ንፈልጦ ነገር ኣለና ትብሉ ፅሓፉ ዲክታተራት ወይ ከዓ ውልቀ መላኺ ንምምናይ ወይ እውን ሓደ ሰብ ከም ድሌቱ ዝገብረ ሃገር ክትከውን ማለት ኣይኮነን እንታይ ዳ ሓደ ሓያል ወታደራዊ ቅልፅም ዘለዎ ነቲ ሃገር ግን ንረብሓ ናይቲ ሃገር ክሰርሕ ዝኽእል ነቲ ሃገር ዘማዕብላ ነቲ ሃገር ዘበልፅጋ ነቲ ህዝቢ ድማ ፅቡቕ ሂወት ምዕሩይ ሂወት ማዕርነትን ሓድነትን ብዘለዎ መንገዲ ክኸይድ ዝኽእል ዝገብር መራሒ ከምኡ እዩ ዘድልያ ኣፍሪካ እዩ ዝብል ዘሎ and trust me ኣብ ኒጀር ኣብ ማሊ ኣብ ቡርኪና ፋሶ ዝርእይዎ ዘለዉ እቶም ዌስት ኣፍሪካ ሙሉኦም ናብ እዮም ዝኸዱ ዘለዉ እቲ ኩነታት ድማ ናይ ግዜ ሕቶ እምበር ናብኡ ገፁ ክኸይድ ከም ዝኽእል ኢና ንርኢ ዘለና ሸም ንቐፅል ናብቲ ናትና የሚፎክሩት ጦር ሰበቃና አንድ አይነት ሚሊተሪ እኔ እንደ አድቬንቸር ነው የምቆጥረው ምክንያቱም ኢትዮጵያን የነካ እነሱ መቼም ያውቃሉ ነው የምለው ግን ብዙ ጠንቅ ለራሳቸው ለህልውናቸው ለህዝባቸው ለሀገራቸው ይኖረዋል ኤርትራም ኢትዮጵያን አስጠልለው ኤርትራኖች ኢትዮጵያ ጠላት የሆኑትን ማንካት ለኤርትራ መንግስት ህልውና ለሀገሪቷም ህልውና ከባድ እንደሆነ ማወቅ አለባቸው ከዚህ ከወዲሁ ኢትዮጵያ መንግስትም በዘዴና በዘዴ ተናገሩት እንጂ በግልጽ ብሩታሊ ኦነስት ሆነን በግልጽ ጉዳዩን ስናስቀምጠው ኤርትራ መሳሪያ ሆነ ኢትዮጵያ ላይ ለምታረገው ነገር እርምጃ ሁሉ በደም ተጠያቂ እንደምትሆንና ምላሽ እንደሚኖር ምንም መጠራጠር የለባቸው ኤርትራኖች ምንም ጥርጥር የለውም
ማንም በህልውናው ነው ባንገቱ ሲመጣ ዝም ብሎ የሚያይልም ሕጂ ዋርኒንግ ኤርትራ ዝህብ ዘሎ በጠንቀቕታ እንታይ እዩ ንግብፂ ናብ ኢትዮጵያ ናብ ዓሰብ ናብቲ ልኡላዊ መሬትኩም ድሕሪት ኢኹም ሞ ንዓና ብጎረሮና ትመፁና ስለ ዘለኹም ስጉምቲ ክንወሰልኩም ኢና እዩ ዝብል ዘሎ ከይሓፈረ ድማ ኣብ ኣዲስ ኣበባ ኣብ ሸራተን ሆቴል ንኤርትራ መቒለ ገንፂለ ሃገር ክገብር ዝደልየ ንዝብል ዝእንግድ ዘሎ እዩ ስለዚ ኣይሓፍሩን እዮም እዚኦም ሕፍረት ዝበሃል የብሎምን ካልኣይ ግን ምስ ግብፂ እውን ዝበሃልዎ ዘለዉ ንስማዕ ከነተሓሓዞ ሽዑ ካብ ደሴታት ሓኒሽካ ዝብልዎ ዘለዉ ክንሰሜና መጀመርያ ካብዚ ደሴታት ሓኒሽ ዝብልዎ ዘለዉ ስምዑ እሷል ይሁንና ግን ያንን በጀግንነት እንዳለፉ የተለመደው ሻቢያዊ ዲስኩር አሰምተዋል። ከዛ በተጨማሪ እየፎከሩብን ነው ባህራችንን ለመውሰድ የሚል ንግግር አንስተዋል እና ይህንንም እንደሚከላከሉ ሲናገሩ በኤርትራ ብሔራዊ ቴሌቪዥን ላይ በተላለፈ ዝግጅት ላይ ለማድመጥ ችለናል። የሚያዙ ጉዳዮች ናቸውና ሌላው ደግሞ እዚህ ጋር ሊጠቀስ የሚችለው ነይነይትስ ከይዛረብሎ ብዛዕባ እንታይም ዝዛረቡ ዘለው ነዚያ ያመስለኒ أنت انجوا أنت زيت حفري أي تحمبسي تنبلا لا تبلي يبقى حلي الكاس بحري زينا يا بخي زينا يا دخي سغلك خيت نبري قد أقود ساري حقي أساقر والكسي ما يتمني خي لعو تنفاسو نعخق أتحالي من ساسمتي خم خبت مرتي جدات تحلم بر كندينا كي توتي بقف مسمع كاب أبخسي مسمات كتقبتي مسيلك دخي أو تقبري ماني لكي كتكبري نبت حمد كدا كم تتفوت رخي كم تانا يبخي نيب حقوخي ما يسنع عسايو مدري وبحرخي واي إذا قلت مسي رزين ملختي زلوا غيركم ولا منكم دعب بحسابي أنت انجوا أنت زيت حفري أي تحمبسي زياتا تبلوم زلا دحن قتل ላይ ከየመን ጋር በሚያወስነው ኤርትራን ከየመን በሚያወስነው ድንበር ላይ ደግሞ ሌላ ትኩሳት ተፈጥሯል። አሁን ዩኤኢ እና ሳውዲ አረቢያ በየመን ያደረጉት ካለው ውጥረት ጋር ተያይዞ እንግዲህ ምናልባትም ይሄ ውጥረት ለኤርትራ ሌላ መዘዝ ይዞባት ሊመጣ ይችላል የሚል ነገርም አብሮ እየተነሳ ይገኛል። ሌታየው የኢሳያስን እንታየም ዝብሉ ዘሎ ወብዚ ሓደ መንግስቲ ኤርትራ ይውረር ኣለኹ ወይ እውን ንሉላውነተይ ዝትንክፍ ኩነታት ይፍፀም ኣሎ ዝብል ዘረባታት ይዛረብ ኣሎ ብርግፅ ስለ ዝርአ ዘሎን ዝስማዕ ዘሎን ከምኡ ክብል ንቡር እዩ ካልኣይ ድማ ብየመን ዝግበር ዘሎ ንሳቶም ኩሉ ግዜ 130 ሚልዮን ዶላር ይብሉ ግን ዓቕሙ ከምዘይብሎም ፈልጡ እዮም ክዛረቡ ከለዉ ንኤርትራ ሲ እስራኤል መፅያ ክትሃርመሎም ወይ እውን ኢማራት መፅያ ክትሃርመሎም እዮም ዝምነዩ ስምዑ ኣብዚ ዝሓን ብላብላ ስለ ዝኾነ ኣብዚ ሓሊፉ ዘብለን ማንም አይቀናቀንም የሚል ነገር አንስተዋል። እዚህ ጋር ካነሳው ጋር በጣም ትኩረት የሚስበው ከደቡብ የመን ጋር በተመለከተ አንድ የፖለቲካ ሁነት ሊወለድ ነው። እዛ ኤስቲሲ የተባለ በዩኤኢ የሚደገፍ አዲስ ሀገር ለማዋለድ ስራ እየተሰራ ነው። እንግዲህ የመን ለሶስት ተከፍላለች። ተሰዳጁ ኤግዛይል የሆነው መንግስት አለ በሳውዲ አረቢያ የሚደገፈው፣ ከዛ ሴንትራል አረብ ኤሚሬት ደግሞ ደቡብ የመን አካባቢ ኤስቲሲ ወይም ደግሞ የሽግግር መንግስት የሚል አዲስ ተገንጣይ ቡድን ደግፋ ዘግቦታል። አሁን እዛ ጋር አንድ ለዛ ጋር የዩኤው አደገኛ የድሮን ስቴሽን አለ። እንደውም እስራኤል ወለደችበት። የኤርትራ አክቲቪስቶችም የኢትዮጵያ መንግስት ምናልባት ጦርነት ቢገባ ከሆነ ከዛ ስቴሽን ተነስቶ አስመራን በቀላሉ ጥቃት ሊፈጽም ይችላል ብለው ይሰጋሉ። እና ይህም የሚያሰጋ ነገር ነው። እዛ አካባቢ ዩኤኢ እስራኤልና ኢትዮጵያ አንድ የሆነ አሊያንስ አጌንስት ሻቢያ፣ ምክንያቱም ሻቢያ የኢራን ቀኝ እጅ ስለሆነ ማለት ነው። ናይዚያቶም ድሁላት ምዃኖም በዚህ ካ ትፈልጥ ድሁላት በቃ እስኪ ኤርትራ ንእሽተይ ሃገር እያ እዮም ዝብሉ ካርታ ናይ ኤርትራ ንእሽተይ ምዃና እዮም ዝነግሩ ንኤርትራ ግን ኣብ ኢትዮጵያ ምስ ኢማራትን እስራኤልን ብሓደ ኮይኖም እዮም ንኤርትራ ክሃርሙ ስለምንታይ ከምኡ ይብል ክንዲ ገለ ሓደ ዘፍጣጥ ሰብ ኣብ ነፍሱ ዘይተኣማመን ልክዕ ከምዚ ዝኸውን ብቁፅሪ ብዙሓት ኢና ከም ዘለና ግን ሓሶት እዩ ሓሶት ምዃኑ በዚኻ ትፈልጥ ካብ የመን ዝተበገሰ ኢማራት ካብ የመን ተደኪራ ትወፅእ ዘላሲ ካብ የመን ዝተበገሰ ድሮናት ስቴሽን ኣሎ ካብቲ ድሮናት ናብ ኣስመራ ቀጥታ ኣብይ ኣሕመድ ወይ ኢትዮጵያ ወራር ተገይራ እተን ድሮናት ድማ ቀጥታ ካብኡ ከይደን ንኤርትራ ክሃርማ ይኽእላ ዝብል ህውተታ ቅድሚ ሕጂ እንታይ ኢሎምና አርኤስኤፍ ፍሉያት ድሮናት ተዋሂብዎ ኣሎ ካብኡ ተበጊሰን ነስመራን ንባፅዕን ክሃርማ ዝኽእላ ኩሉ ግዜ ሕልምናቶም ኣብ ኢዶም ኣይኮነን ነዛ ኤርትራ ትበሃል ከምዘይክእልዋ ይፈልጡ እዮም ነዛ ዘላትና ፀብለልትነት ተጠቂምና ድማ ንሕና ከምቲ ንሳቶም ውይ ዝብልዎ ዘሎም ቤላ ጌራ
I hope زي መንግስቲ ኤርትራ ይሕጉሰና ይኸውን ኣብዚኣ ነዚያ እንተ ገይሩ ጥራይ ካለ እኳ እቲ ናይ ሴኩሪቲ ጉዳይ በዓልና ኣለና ክንብል ንኽእል ኢና እዚ ጉዳይ ናይ ዓሰብ ከምዚያ ኢሎም እናፈከሩ ክነብሩ ምክንያቱ ንሳቶም ተሓንጎሎም ክሪኦ ከለኳ ፅብብ ዝበለ እዩ እንታይ ዝብል ዓሰብ ካብ ኤርትራ ርሑቕ ስለ ዝኾነ ዝኸፈልና ከፊልና ናብኡ ክንከይድ ንኽእል ኢና ክንደይ ይሞቱና ይግድሰናን እዩ ብኣፎም እዮም ዝብልኩም ክንደይ ሰብ ይሞተና ይግድሰናን እዩ ዝሞተ መይቱ ኣብኡ ክንከይድ ኢና ኦፍኮርስ ውግን ማለት ድማ ንሕና እውን ካባና እውን ዝመውትን ሽግርን ክህሉ እቲ ኩናት ተመፅኡ ኩናት ክመፅእ ምዃኑ ድማ ድሮ ኣይኮነን ንሳቶም ጥራይ ዘይኮነስ ዋላ እቲ ማሕበረሰብ ዓለም እዩ ዘጠንቅቕ ዘሎ እቲ ኩናት ናብ ኤርትራ ናብ ኢትዮጵያን ክመፅእ ከም ዝኽእል ስምዖም ኣብዚ እቲ ኮንፍሊክት ግሩፕ ዝበሃል ኤርትራን ኣብዚ ዓመት እዚ ኣዝዩ ዘፍርሕ ኩነታት ክፈጥር ከም ዝኽእል መጠንቀቕታ ወፂኦም ሱዳን ሓዊ ኣብ እትነደሉ እዋን ኣብ መንጎ ክልተ ጎረባብቲ ሃገራት ኢትዮጵያን ኤርትራን ዝፍጠር ግጭት ንቀርኒ ኣፍሪቃ ናብ ኩሉ መድያዊ ባርዕ ክእትዋ ይኽእል እዩ ክብል ኢንተርናሽናል ክራይሲስ ግሩፕ ኣጠንቂቖም ኢንተርናሽናል ክራይሲስ ግሩፕ ኣብ 2026 ተኽእሎታት ኩናት ዘለዎን 10 ከቢድ ስጋት ዘለዎን ሃገራት ዕላው ገይሮም ኩናት ቬንዙዌላ ብቐዳምነት ዝሰርዑ ኮይኑ ብሓፈሻ ኣብ ቬኔዙዌላ ቀዳማይ ዝስራዕ እናበሉ ከለዉ ድሮ ኣብ ቬኔዙዌላ ኣሜሪካ ክትሃርም ጀሚራ ከም ዘላ መጥቃዕትታት ክትገብር ጀሚራ ከም ዘላ እዩ ዝንገር ግን ናይ ዞባና ዝያዳ ስለ ዝዓተተና ያነ ንዑ ብዙሕ ካቨሬጅ ዘይገበርኩ ኣብ ካልእ ግዜ ካቨር ክገብሮ ክፍትነ ስለዚ እቲ ዝያዳ ናትና ኣብ ከባቢና ዘሎ ስለ ዘሰክፈና ዘሎ ንዑ ካቨር ክንገብር ስለ ንደሊ ዘለና ኢና ስለዚ ኣብ ኤርትራ ኩናት ተዘየጋጢሙ እዚ ኢትዮጵያ ናብ ኤርትራ ኩናት ተዘይገይሮም ኩናት ስለ ዘይደልዩ ዘይኮኑ ነጊርናኩም ኢና ዓቕሞም ስለ ዝሓፀሮም ጥራይ ሎንግ ገይም ድማ ክፃወቱ ነቲ ህዝቢ ፕሮፓጋንዳ ክገብሩሉ ከምዚ ንብለኩም ዘለና እዩ ኣብዚ እውን ካልእ ራእዩ እዚ በዛ ላይ ዛሬ ስለ ባህር በር ከ6ኛ ክፍል ተማሪዎች ጋር ልናወራ ነው በጥናታቸው ሰዓት ላይ ተገኘ ብዛዕባ ኣብ ደገ ባሕሪ ምስ ሻድሻይ ክፍሊ ዘሎ ተምሃሮ ክንዘራረብ ኢና ትብላላ ባህር በር ዙሪያ እንዲሁም ደግሞ በምስራቅ አፍሪካ ምን ተማራችሁ? መጀመሪያ ባህር በር ምንድን ነው የሚለውን ነገር በየተራ አስረዱኝ። ከማሄድ ጀምር። ባህር በር ማለት ትላልቅ መርከቦች ቆመው እቃዎችን የሚያራግፉበትና የሚጭኑበት ወደ ማለት ነው። የባህር በር ምንድን ነው ስንል ባህር በር በጣም የትልቅ ቤት መግቢያ በር ሆኖ በዛ መግቢያ በር ላይ ደግሞ እቃዎች የሚገቡበትና የሚወጡበት እናም እኛ በትምህርታችን ላይ እንደተማሩ ስለዚ ኣብ ደገ ባሕሪ እንታይ እዩ ብኸመይ ይሰርሕ እንታይ እዩ ድብል ምስ ህፃናት እንኮላይ ከይተረፉ ዝገብርዎ ዘለዉ ኢና ንርኢ ዘለና እዚኦም ነገራት እዚኣቶም ድማ ንነዊሕ እዋን ከሸግር ዝኽእል ዝበልዎ ገይም ሒዞም እዮም መፂኦም ዘለዉ ስለዚ ንሕና ምስ መሻርክትና ኮይና ነዚ ጉዳይ እዚ ሓንሳብ እናሓዋሩን ክቐብፅዎ ከም ዘለዎም ጌርና ብውግእ ደይኮነ ብምንታይ ዳ ብዲፕሎማሲ ብሽርክነት ብናይ ሴኩሪቲ ሓይሊ ንሳቶም ከም ዘግብሮም ዘሎ ንኤርትራ ንኽእላ ኢና ዝብል እምነት ስለ ዘለዎም እዩ ስለዚ ነዚ ኣብ ኤርትራ ጥራይ ዘይኮነስ ካብ ናብኣቶም ዝዓበየ ንኤርትራ ምውሳድ ንኣብነት ብዓይኒ ግብፃውያን ክንሪኦ ከለና ብስምዕዎ አሁን አብዱልፈታህ ሲሲ ወጥቶ ምንም ሳያፍር እኛ እኮ ኢትዮጵያን ፈጽሞ አላስፈራራናትም ይላል ولا قلنا عليها اي حاجه وحشه አረ ምንም መጥፎ ነገርም በኢትዮጵያ ላይ አልተናገርንም ይላሉ اهو لا ይሄው انه هدد اثيوبيا والله ما هددتها ስለዚ እንታይ እዮም ዝብሉ ዘለው ናይ ግብፂ መራሒ ኣብዚ ሓለፈ ኣብዚ ናይ ብሪክስ ገበሮ ዋዕላ ኣብ ግብፂ ተካየደ ንኢትዮጵያ እኳ የፈራርሃናያን ስለ ዝበለ ከምኡ ዝብል ንሕና ንኢትዮጵያ የፈራርሃናያን ዝብል ዘረባ ስለተዛረበ ናይ ግብፂ ሚድያ ክዓብድ ደልዩ ዝብል ዘሎ ከመይ ጌርካ ዘይተፈራርሃ ብጎረሮና ክሕዙና ደልዮም ዘለው ብፅምና ክጭብጡና ዘልዩ ዘለው ንኢትዮጵያ ደይፈራርሃካ ንመን ኢኻ ከተፍርሕ እንታይ ማለት እዩ እዚ እሱ እጂ አልሲሲ ይሰዓር ኣሎ ንኽብል ይደልዩ ግን ብግምት ኣሉ ሰንቲመንት ናይቲ ህዝቢ ግብፂ ኣብዚ ጉዳይ እዚ ኪድ ከይድካ ምስ ማንም ስራሕ ንረብሓ ግብፂ ንንዓና ናብ ልዕሊ ኢትዮጵያ ዘለና እዚ ናይ ኒል ጉዳይ ከረጋግፀሉ ንኽእል ኩሉ ግበር ዝብል ድጋፍ ኣለዎ እቲ ናይ ግብፂ ኣብዚ ተዛረባይ ግብፃዊ እንታይ ይብል ካብ ነተንያሁ ዘይትመሃሩ ረብሓ ናቱ እምንን ጎቦን ዝፍንቅል ዘሎ ከይዶም ንሶም ምስ እንዳ ሸይጣን ዲል ዘይገብሩ ምስ ዝኾነ ዘይሰርሑ እናበለ እዩ ኣትሪሩ ዝዛረቦ ስለዚ እዚ እውን ንዓና ኣድቫንቴጅስ እዩ ምክንያቱ ፀቕጡ ኣለዎ እቲ ናይ ግብፂ መራሒ ትማል ትብለት ነበርካ እናበሉ ሰዎች ወላሂ ብዬ እየማልኩ በጌታ ስም እየማልኩ የምነግራችሁ ነገሮች እነዚህ ሰዎች ሃይማኖትም የላቸውም ህሊናም የላቸውም دمم يلاچون من اهلها من انك انت يعني طب انا اقول لك على حاجه يا بيبو سلامتاي تحرق ضلو ناب ኢትዮጵያ ተሪር ስጉምቲ ደይውሰድ መላዊው እዚ ተዛق ዘሎ ግብጽ ፈሽላት ለይልዩ ኤርትራ ግን ከም ንሪዮ ከለና ብግብጥ አልና ንሪዮ እዚ
ስለዚ ናይ ግብጽ መራሒ ወይ ቶም መራሕቲ ከሪር ስጉምትና ብኤርትራ ንኽወስዱ ዘለዎም ድፍኢት ብህዝቢ እዚ ንሪኦ ዘለና ኢና ንሕና ድማ ንመራሕትና ንደፍኦም ኣለና ወይ እውን ፀቕጢ ክንገብር ንፅዕር ኣለና ስለምንታይ ንሕና ኤርትራ ካብዚኦም ንዓዓ እናረኣዩ ዘንባሕቑ ዘለው ነቲ ኣብ ባሕርና ዘሎ ዓሳ እናረኣዩ ዘንባሕቑ ዘለው ፀጋታት ናትና ልዕሊ ኩሉ እቲ ኣብ በዛ ዓፋር ዝብልዋ ዘሎ ፖታሽ ናትና ኣብኡ ስለ ዘሎ እዩ ነቲ ፖታሽ ንምውሳድ ዝግበር ዘሎ እዩ ነቲ ፖታሽ ድማ ብኣፍደገ ባሕርና ከውፅዎ ስለ ዝደልዩ ኩሉ እዚ ነገር እዚ ገይም እዩ ዓሰብ ፍሉይ ተደልየ ኣይኮነን ነቲ ፀጋታት ኣብኡ ተረኺቡ ዘሎ ብዙሕ ፀጋታት ዘሎ ንዑ ንምዝማት ዝግበር ዘሎ እዩ ባይ ደ ወይ እታ ፖታሽ ምስ ተረኽበት ናይ ካናዳ ካምፓኒ ኣብ ሰርሓሉ ዝነበረ ዝጀመረ እዚ ናይ ዓፋር ዝበሃል ገይም ስለዚ again everything is connected ሎሚ ቀይሮሞ ዓፋር ዝበሃል ዘሎ ድማ ኢማራት ልክዕ ከምታ ኣብ ካልኦት ሃገራት ነቲ ዘሎ ንእሽተይ ስምዒት ኣጋናፊለ ናብ ሃገር ክትገብሮ ንየመን ክትመቕላ ንሶማል ክትመቕላ ንሱዳን ክትመቕላ ንሊብያ መቒላ ተዘላ ከምኡ ክትገብሮ ኣብ ኤርትራ እውን ከምኡ ስለምንታይ ኣብቲ እቲ ፖታሽ ኣብቲ ደቡባዊ ቀይሕ ባሕሪ ዘሎ ናይ ኤርትራ ኣብ ቀረባ እዩ ዘሎ ቀልጢፍካ ገንዘብ ክትገብረሉ ትኽእል ኢኻ ድሮ ተሰሪሑ እዩ ዘሎ ስለዚ ነዚ ንምዝማት ዝግበር ዘሎ ጌም ስለ ዝኾነ ኤርትራ ልዑል ጥንቃቐ ጌራ ክትከይድ ንደሊ ንቐፅል ኣነ ምስ ኤርትራ ተባኢሰ ዘለኹስ ምእንታን ፕሪቶሪያ ፈረሚ ኢለ ምእንታኹም ፈሪመ ምእንቲ ናይ ትግራይ ሰላም ፈሪመ እዩ ዝኩሉ መከራ መፂኑ ኣሎ ዝብል እዩ ሓደ ዝለዓል ዘሎ ዝበካ ዘለኹ ፋኖን ከምኡ እዩ ዝብል ዘሎ ኣነ ከዓ እንታይ ይብል እዚ ሸፈጥ እዩ እዚ ዝኾነት ነገር ግን ብዙሕ ትርጉም ዘይብሉ ነገር ምፅኢኻ ነቲ ነገራት ንምድብስባስ እዩ ከምኡ እንተዝኸውን ነይሩ ናይ ብልቢ ምስ ትግራይ ክዕረቕ ዝደሊ እንተኮይኑ ውዕል ፕሪቶሪያ ምትግባር እዩ ኣነ ከዓ ዝብል ንሱ ውዕል ፕሪቶሪያ ዝፈረሞ ንኻሊእ ቀፃሊ ጥፍኣትን ንኻሊእ ፖለቲካዊ መናውራን እዩ እየ ዝብል ምክንያቱ ካብቲ ድሓር ዘምፅኦ ማለት እዩ ሓቢርና ንኤርትራ ንቃዕ ዝብል ሓቢርና ንኣምሓራ ንቃዕ ዝብል ዘምፅኦ ድሓር ዋና ንሱ እውን ምእንተ ሰላም ናይ ትግራይ ምእንተ ፍትሒ ምእንተ ናይ ኢትዮጵያ ዘለቐነት ኢሉ ኣይፈረሞን ከምኡ ተዝኸውን ክፍፅሞ ምኽኣለ ነይሩ እየ ዝብለካ ዘለኹ ሶ ክነኽእዎ ዘይደልዩ ዘለዎ ሓቂ እዚ እዩ ንኣብነት ውዕል ፕሪቶሪያ ንምንታይ ትፍርም ኢሉ ኤርትራ እንተኾነች ኮሪ እዩ ገዝኡ ከፍ ዝብል ምንም ገብረ ይኽእልና ንሞና ውሽጢ ጉዳይ ባዕልካ ትፈልጥ እየ ክበሃል ዝግብኦ እሱ ዘይምዃኑ ግን ሕዚ ዝመፁ ዘለዎ ተወሳኺ ናብ ፍልቂት ናብ መከራ ከእትዉ ዝኽእሉ ኣጀንዳታት ይመፁ ኣሎ ምስ ቀይሕ ባሕሪ ዝመፅእ ምስ ግዛዕ ዝመፅእ ይመፅእ ኣሎ ሶ ነቲ ናይ ሰሜን ሓይልን ምውቃዕን ንምጥቃጥን ንምድኻምን ዝሓንፀፆ ፕሮጀክት እዩ መሳለጢ ክገብሮ ደልዩ ነይሩ እቲ ናይ ውዕል ብካልእ ገጽ ከም ትሪእዎ ዘለኹም ኤርትራ ምስ ናይ ፕሮሚነንት ናይ ኢትዮጵያ ናይ ኣምሓራ ፖለቲከኛ ዝኾነ ንኣምን ዘለቀ ምስ ኣምባሳደር ሶፊያ ተስፋማርያም ኣምባሳደር ናይ ኤርትራ ኣብ ዩናይትድ ኔሽንስ ስለተራኸበ ኣይነው እዚኣ ንብዙሓት ቆለጭ ከተብሎም ከም ትኽእል ከምኡ ድማ ብፃይ ንኣምን ዘለቀ ስለ ዝበለቶ is going to be very interesting ምክንያቱ they watch every move ናይ ኤርትራውያን ስለዚ ምስ ፋኖ ምስ ናይ ኣምሓራ ፖለቲከኛታት ርክብ ዝግበር ዘሎ ከዕብዶም ዝደሊ ግን ፅቡቅ ገበሩ it's good ፅምዶ ምስ ኣምሓራ የድልየና ኢልና ኢና ምስ ፋኖ ፅምዶ የድልየና እዩ because ፅምዶ ትፋኖ ሓንቲ ከይገበረ ከሎ ብኤርትራ እዩ ዝሕመ ዘሎ ምስ ኤርትራ ከም ሰርሕ ዘሎ ዝኾነ ረብሓን ንረክብ የለና ባህልቲዮም ቶም ፋኖ ግን ኤርትራ ምስ ኤርትራ ኻ ንሕመ ኣለና ዝብል ኣብቶም ፖለቲከኛታት ናቶም ይስማዕ ነይሩ እዩ ስለዚ ባዕብል ንኣምን ዘለቀ ብተደጋጋሚ ካልእ ዕላማ እዩ ዘለዎም ምስ ግዜ ክትብሉ ትኽእሉ ኢኹም ዊ ነው ዳት ኤርትራውን ካልእ ዕላማ ክህልዋ ይኽእል እዩ ብሓፈሻ ግን ምሳና ክሰርሑ ዝደልዩ ክሳብ ዘለው ምሳቶም ክንሰርሕ ክንክእል ኣለና ፅምዶ ምስ ፋኖ ድማ ኣገዳሲ እዩ ኢና ንብል ዘለና ንሳቶም ንዓታቶም እዚ ንስእሊ እውን ኣገዳሲ እዩ ኣይም ሹር ናይ ኤርትራ መጋበርያ እዩ እናበሉ ካምፔን ዝገብርዎ ነገር ስለ ዘለዎም ብፍላይ እቲ ናይ ፋኖ ዝነበረ ቀደም ነይሩ እቲ ናይ ፋኖ ተማሪኹ ዝመፀ ንዕኡ ከም ሓደ ዓብዪ ናይ ፕሮፓጋንዳ ነገር ገይሮም ይጥቀምሉ ከም ዘለዉ ንፈልጥ ኢና ስለዚ ኤኒዌይ እቲ ኩነታት ብብዙሕ መንገዲ ክትንትኖ ትኽእል ነገር እዩ እስከ ናብ ፅምዶ ድማ ለንቀና ዛራቢት ዘላ ኩነታት ንዝከር ካዲኻ ዘረግቲ ብጎና ኣትዮም ክትብል ይስማዕ እዩ ንመን እዮም ኣብ ፅምዶ ናይ ቅዋም ለውጢ ኣይገብርን ኣይገበርኩን ወላ ናይ ቅዋም ለውጢ እውን ተትገብር ትፅምዶ ይኩለፍ ንቅድሚት እዩ ክስጉም ምክንያቱ ኣብዘይ ክበሰሉ ብርኪ በፂሕ ስለ ዘሎ ማለት እዩ ኦልሬዲ ናይ ህዝቢ ኮይኑ ናይ ክልቲኡ ህዝቢ ማለት እዩ ሶ ናይ ባዕለይ ታሪክ ስለ ዝኾነ ፀረ ፅምዶ ዝኸደሉ ምክንያት እውን የብለይን እዚ ናይ ፀላይ ድሌትን ከምኡ ንክኸውን ባህጊ ናይ ዘለዎም ሕማቃት ሰባትን እዩ ናይ ባዕል ታሪክ ጭቃ ዝጠኣሰም ሰብ ጥዕና ዘለዎ ኣይኮነን ፅምዶ ዝያዳ ተጠናኺሩ እዩ ዝቐፅል ዘሎ ዋላ ኣብ ሚድያ
ኣባይታይ ስራሕ ስለ ዘሎ ዋላ ሚድያ ብዙሕ ይበሃል ኣባይታይ ግን ብፅቡቅ ኩነታት እዩ ስምራሕ ዘሎ ጽምዶ ናይ ባዕሊ ፕሮጀክት እውን ስለ ዝኾነ ታሪኻዊ ስለ ዝኾነ ብየ ይቐፅል ዘረግትኮ ኣለዎ እየ ስለ ዝገለፅኮ ምንም ሓድሽ ነገር ዝመን ኣድላ ይኮነ ምክንያቱ ትዕሪ እዩ እዞም ሰባት እዚኦም ኣደብ ገይሮም ናይ መንነት ቀውስ ኣለዎ ናይዚ ምርግጋዕ ኣለዎ ሽጉር እዩ ሓንሳብ ኦሮሞ እየ ይብለካ ዓደይ ኦሮሞ እየ ኣነ ኦሮሞ እየ ኢሉ መንነቱ ባዕሉ ይፋልጥ ግልጥ ኢሉ እንደገና ትግራዋ እየ ሃገረ ትግራይ ክምስረት እየ ዝቃለስ ዘለኹ ይብለካ ጽምዶ ብርሃነ ብስሩ የነበረ ብርሃነ ናይ መን ወዮ ሞት ውሽማ ዓዊልካ ዘይብክ ኮይንና እዩ ፍልጥርጥ ኣቢልና ከይነውፅኦ እምበር ብርሃነ ብስሩ ኣይነበረን ኣብቲ ጽምዶ ዝባርትሮ ይበር ጽምዶ ተሓሲቡ ክሳብ ሰብ ዝምደብ ብርሃነ ኣይፈልጥ ኢልካ ነቲ ጽምዶ ምርባሽ ኦኬ ኣብዚ ሕጂ ንሪኦ ዘለና ኣብዛ ጉዳይ ናይ ጽምዶ ብርሃነ ብዙሕ እንድዩ መልሓሱ ዝወራውር ኣነ ግን ክሪኦ ከለኹ ብርሃነ ጽቡቕ ኣስተዋፅኦ ገይሩ እዩ ኣብዚ ጽምዶ ንሰብሲ ጌጋ ስለ ዝገብር ወይ እውን ገለ ስለ ዝገብር ወይ ገለ ስለ ዝበለ ጠቕላላ ዲስኳሊፋይ ክትገብሮ ይትኽእል ኣነ ከም ገለ ክሪኦ ከለኹ ብርሃነ መዓት ፎልትታት ኣለዎ ግን ኣብቲ ጽምዶ ድማ ቀዳማይ ገጽ ናይ ጽምዶ ልክዕ ከም ፊት ንፊት ናይ ኣወል ስዒድ ኮይኑ ብዙሕ ጽቡቕ ነገር ሰሪሑ እዩ ወላ እውን ብዛዕባ ኤርትራ ኢሜጅ ኣብ ምቕያር ብዙሕ ተዛሪቡ እዩ ሓደ ግዜ ክርዳእካ ዘሎ ሻዕብያ ነዚ ጽቡቕ ጌሮም ትፈልጥዎ ዝያዳ ንሽምካ ዘፀብቕ መን እዩ ትፈልጥ ዶ እቲ ዝያዳ ዘካፍኣካ ዝነበረ እዩ ኣም ገነ ሰይድ ገ ሓደ ግዜ ንዓኻ ዝያዳ ክብሪ ክህበካ ዝኽእል ወይ እውን ዝያዳ ጽልዋ ክገብረልካ ዝኽእል መን ይፈልጥ ኮኖ እቲ ዝያዳ ዝፀልኣካን ዘኽፍኣካን ዝነበረ እዩ ምክንያቱ ትራንስፎርሜሽን ናይ ሓሳባት ክመፅእ ከሎ ዝያዳ ጽልዋ ስለ ዝገብር ስለዚ ብርሃነ ሓደ ካብቶም ሕማቕ ብዛዕባ ኤርትራ ዝዛረቡ ዝነበሩ ተገምጢሎም ንኤርትራ ክብሪ ዘውሃበ ኣብቲ ጽምዶ ድማ ብዙሕ ኣስተዋፅኦ ዝገበረ እዩ ናው ካብኡ ንድሓር ብዙሕ ዘለቕለቕ ወገለታት ዝብል ዘረባታት ይፍኒ ነይሩ እዩ ግን ኩሉ ግዜ ኣነ ንብርሃነ ከም ትግራይ ድፈልጦ he tries to make sure ናይ ትግራይ ኢንተረስት ንቕድሚት ንቕመፅእ that's not a problem ንሕና ኤርትራውያን ረብሓናትና ብርሃነ ክሕልወልና ይደልና ንሱ ድሌቱ ክዛረብ ይኽእል ንትግራይ ነቲ ኦዲየንስ ናይ ትግራይ ይዛረብ ዘሎ ቐንዲ ኣብ ትግራይ ተቐባልነት ክህልዎ ከም ፖለቲከኛ ነቲ ህዝቢ ትግራይ ዘሐጉስ ነገራት ክዛረብ እዩ ያው ብዛዕባ ጀኖሳይድ ገለታት ክዛረብ ይኽእል እዩ just because ንሱ ስለ ዝበለ ግን ከምኡ ይኸውን ማለት ኣይኮነን ኣነ ይከላኸለሉ ኣለኹን ግን እታ ጽምዶ በበዓል ብርሃነ ይኹን ብካልእ ሰብ ወላ እውን ኣወል ከምዚ ኢሉ ጽምዶ ከምዚ እዚኦም ግለሰባት እዮም ኣወል በዓል ነጊርኩም ብርሃነ ነጊርኩም ጽምዶ ካባይ ንላዕሊ ኢልኩም ኣነ ዝልይቕ ኣለኹ ኣነ ከምዚ ገይረ ኣለኹ ኣነ ተጋጊ ኣለኹ ጽምዶ ክፈርስ እዩ ማለት ኣይኮነን ስለዚ ኣብዚያ መስመር እዚያ ረጊፅና ክንከይድ ከም ዘለና ንሕና ጽምዶ ምስ ፋኖ ክኸውን ጽምዶ ምስ ዓፋር ብኩሉ መንገዲ ክሰፍሕ ምስ ሱዳን ምስ ኣሜሪካ ምስ ኩላቶም ዓለባት ምስ ስዑድያ ምስ ግብፂ ክንጸምድ ዕምቆት ዘለዎ ጽምዶ ክንገብርና እንደለና እምበር ንድሕሪት ክምለስ ኣይንደልና ምክንያቱ ነቲ ጽምዶ ከፍርሱ ዝደልዩ ዝበልዎ እኮ ሰሚዕና ኢና እዚ ጉዳይ እዚ ከይወፃና ምስ ናይ ፋኖን ሻዕብያ ከምኡ ምስ ሕወሓት ዝግበር ጥምረት ከምኡ ድማ ከምፅኦ ዝኽእል ብፍላይ ካብ ኩናት እንድሕር ተወሊዑ ክህልዎ ዝኽእል ውፅኢት እውን ዝረኣየሉ መንገዲ ነይሩ ናይ ሰለስቲኦም ሓይልታት ጽምዶ ፈፂሙ ክኸውን ከምዘይኽእል ሓቢሮም ክሰርሑ ከምዘይኽእሉ ተረኣዩ ካብ 3 መዓልቲ ወይ ካብ 2 ሰሙን ከምዘይሓልፍ እዩ 2 ሰሙን ዘይሓልፍ ኮይኑ ኣብዪ ኣሕመድ ፋኖ ንኣብዪ ካብ ዝገጥመሉ ክንደይ ዓመት ገይሩ ሓንሳዕ በቲናዮም ሓንሳዕ ተወዲኦም ሓንሳዕ ኣይደጊኦም ክብል ከሎ ስጋዕ ሕዚ ግን ኣምሓራ ክልል ዓውደ ውግእ ኮይኑ እዩ ዝቕፅል ዘሎ ንትኽልል እውን ብቕጥዑ ክመርሕ ይከኣል ንከው ስለዚ ከምቲ ዝኹም ምስ ናይ ኤርትራ ጉዳይ ዘሎ እውን ሓንሳዕ ባሕሪ ናብ ዲፕሎማቲክ ቃልሲ ኣስኪርና ናብ ዲፕሎማስያዊ መንገዲ ኢና ክነምፅኦ ዝብል ኣጀንዳኦም ዝቐየሩሉ እውን ትንርዶ እዩ ዝሓለፈ እዋናት እውን እንዳልዕልና ዝነበረ ኩነታት እዩ እንታይ ክብል ደልዩ ኣይተገድሕቸው ማለት ረኢና ነግረኪ ሓደ ግዜ ሲ ተስታውስ ዲኺ ኣብ ኦሮሚያ ኣብ ኣምሓራ ገዚፍ ዓመት ተላዒሉ ኢህደግ ይፈረስና ኣለዎ ኣብዪ ቐይሙ ምምፁ እሳትና ጨሊሉ ተሳልዩ ኣምሓራን ኦሮሞን ማለት ሓደ ግዜ ሲ ሰብዚ ትዝወደቐሉ ውንዲ ምርዳእ ዝጠፍኦ ተመሓውን ሓሰርን ዝተዋሃደ ኣካላት እዮም እኮ ኢህደግ ባይረሞ እስካብ ቁላትን ቤት ነውፅኦም ተማን ንጎኹም ኢልዎም ነይሩ እዞም ኣካላት እዚኣቶም እዞም ኣካላት እዚኣቶም ግን ሓቢሮም መፅኦም ኣብዪ መፅኦም ኣብ ልዕሊ ትግራይ ጀኖሳይድ ፈፂሙ እዚ ማለት እንታይ ዓይነት ናይ ገምጋም ስሕተት እዩ ሰብ ለስኩሉ ይደራርቦ እዩ ተማን ንጎኹም ኢሉ ኣርኤሙ ማለት ስትራቴጂካል ዋላ ይኹን ምክንያቱም ስትራቴጂካል ዝርኡ መራሕቲ ስለ ዘይነበሩ
ታክቲካል ሕብረት ፈጺሞም ግን ኢህአዴግ በታቲኖም ጥራይ ይኾነ ዓብይ መፂ ጥራይ ይኾነ ጀኖሳይድ ኣብ ልዕሊ ትግራይ እቶም እሳትና ጭድ ዝበሎም ብምሎም ኤርትራ ሓቢሶም ኣብ ልዕሊ ትግራይ ጀኖሳይድ ፈጺሞም ማለት እንታይ ዝብል ዘለዎ እዚ ርሲ ይምረክ ከለኹ ዝኾነ ኣካል ሲ ምስ ዓብይ ይስራሕ ኢሉ ዝኣመነ ሰብ ኣነ ናተይ ገምካም ምስ ዓብይ ትሕቲ ኮይናት ዝኾኑ ጉዳያት ምስራሕ ይከኣል እዩ ምዝርራብ ይከኣል እዩ ብዙም ኣይከኣልን ምባል ጌጋ እዩ ኢለ ስለዝኣምን እዩ ሕዚ እዚ ግን እንታይ ዝብል ዘሎ ከም ትሪእዎ ዘለኹም ውርደተኛ ስለ ዝኾነ ጌታቸው ረዳ በል ክብልዎ ይውዕሉ ኣለዉ ሓቆም እዮም ድማ እዚ ሰብ እዚ ካብ ጌጉ ዘይመሃር ሓደገኛ መራሒ ንተጋሩ ድማ ኣብ ቁማር ዝእቱን ኣብ ፀገም ዝእቱን እዩ ዝብል ዘረባ ንሰምዕ ኣለና ወገን ኤርትራ እውን እሞ ከዓ ምስ ናይ ውድብ ብልፅግና ወጊነን ዘለዋ ምስትሪ ዝኾነ ዕዱም ምሁር እቶም ኤሊትስ ናብ ሚድያ ዝመፁ እንታይ እዮም ዝብሉ ኢትዮጵያ ከም ዓባይ ሃገር ኢትዮጵያ ክብራ ብጣዕሚ ገፊሕ ከም ዝኾነ ብታሪክ ክሳብ ሕጂ ከም ዘይተገልፀ ብዙሕ ከም ዘይተፃሕፈ ክሳብ ናይ 3000 ዓመታት ዝኸይድ ዕምሪ ከም ዘለዋ እዮም ዝገልፁ ብፈጣጥራ ናይ ዘመናውያን ሃገራት ኣብ ኣፍሪካ እንድሕር ርኢና ግን ንዓይ ከም ሰሎሞን ክሓስቦ ከለኹ ብምሉእ እቲ ዝበሃል ንጎኒ ገዲፍና ከም ፕሮፓጋንዳ ኢትዮጵያ ኣብ ዞባ እዚ ዋላ እኳ ኣብቲ ምብራቕ ክፋል ናይ ኣፍሪካ ኣብዚ ቀርኒ ኣፍሪካ ኢና ንፅውዑ ዘለና እኳ ተሪእና ሲ ብኣዋላልዳ ወይ ድማ ፈጣጥራ ዘመናውያን ሃገራት ኣብ ኣፍሪካ ኢትዮጵያ በኽሪ ዘይኮነስ ሕሳስ ልድያ ንሶማልያን ተወሲድና ንኤርትራ ተወሲድና ንሱዳን ተወሲድና ከምኡውን ንጅቡቲ ተወሲድና ብፈጣጥራ ከምኡውን ኬንያ በኽሪ ዘይኮነት ሲል ምናስያ ስለዚ ብዙሕ ሰብ ካ እንታይ ሓዋውሶ እዩ እዚ ኣቤሲንያ ዝበሃል ቦታ ናይ ክፋል ናይ ኢትዮጵያ ይሽፍን ነይሩ እዚ ሎሚ ከም መፀውዒ ኮይኑ ዘሎ ኢትዮጵያ ዝበሃል ዘሎ ከዓ መዓዝ መፀን እዩ ናይ ክፋል ናይ ኢትዮጵያ እዩ ዝሽፍን ማለት እዩ ፅቡቅ ከምዚኣ ጌርኩም ካብ ኤርትራ ዝመፀን ድዩ ነዚ ሓበሬታ እዚ ነቲ መንስያት ናይ ኤርትራ ብትክክል ኣብ ቤት ትምህርትታት ከምዚ ዓይነት ሰሚናራት ክወሃቦም ፅቡቅ እዩ ንሳቶም ጥራይ ኮነ ፕሮፓጋንዳ ክገብሩ ዘለዎም ንደገ ዘለና እውን ኣገዳሲ እዩ ግን ካብ ውሽጢ ዓዲ ዝመፀ ሓበሬታ ስለዝኾነ ነዞም መንስያት ብዙሕ ናብቲ ሃማመት ድዩ ካልእ እናተገበረ ከምዚ ዓይነት ሰሚናራት እውን ኣገዳሲ እዩ እዚ ሓደ ህዝቢ ናዶ ሓደ ናዶ ሓደ ታሪክና ዝበል እኮ ኣብቲ ከባቢና እውን ኣሎ ምስቲ ብፌደሬሽን ዝሰረፀ ኣብ ገለገለ ትሰምዖ ኢኻ ስለዚ it has to be debunked ኩሉ ክጓሓፍ ኣለዎ ኣብታ ቦቱ እንዳጓሓፍ ድማ ከኣትሎ ናይ ሎማ ርሳ ኣብዚ ክንውዲና ኣብ ካልእ ግዜ ብካልእ ኣርሲ ክሳብ ንመፀኩም ላይክ ግበሩ ሸር ግበሩ ንኩሎም ኣብ ዘለው ኣገደስቲ ሰባት ዝበልናዮም ድማ ኣተባብዕዎምን ሓግዝዎምን እናበልና ምዝያ ክንገጥፈኩም ኢና ተንክ ዩ دلي عدي عدسدت زلو ودي انت عيتي دلي عبوي عدسدت زلو ودي نبتك لنا عدي تحبسي بلي عسي نبتك لنا عبوي حقوس ولنا دكي نبتك لنا عبوي نبتك لنا عدي يمتون اللو دكي نبتك لنا